داويتهم أني ترسل تجمرنا طبعا تجمع سلامي. Thank you. سلام كلهم. نايلون معلتي أرسنا كالسي نلوتي دهاتن أفتحونيو كاندي أغرابي نايزي أرستز تعستو حاونا عند برهاني كالسي نلوتي بدهاتن أفتحون كالسي غنبل تي كالسي نلوتي غنبل كلنا of course تي أب محدرة ويكا محبراون بوليتيكاون طبعا محدرانا هاجرنا نتبع لنا لوتين ممتعيو برقت زر استزي تدقاقيمو بوزحات شناخاتي العاليو بريتوي كوموز قبرز الله عند مخنيات قناتي قال سنا بينا يقاب نكايدو تفتح بيد الله ملسي سلازي رخبنا اللويو سلازي نخلوتي غرب ريتو تات كساب أب قداي هاقرنا بزلوهم تبو دلياتن امناتن تمركزو زبقاس سخانة نخلو أخبرات كنهبو بقبو كن ملكتو أقداسيو نمتاي بتكبر ولا نحرحنا بس قدايزين وقتت لنا رقطنيا زخونه ازي اقباب زي وناب تندلي علامه زبصحنا تباهيلو استبصح مدمدم تايلن كله شناخات ناتور ايتوتات يقربالو نخلو غابة أخبرات كنتمتو قدوداتنا أما نايلو معلتون حدا خافت فتنتاتي مالتي حاونا عند برهان نزي قداي زخريو خفتنيو نا عوتو هايبو زلو قزيك اب 45 دقيقة ساب حدا ساعاتيو دهريو ناب حتون ملسن ناب ريتوتاتن كناتوينا لازي تساتفهم نا مسقنكو حاونا عند برهان بحتصر بلا نفس خام بلا لاي جميركا نابتي أرسلاتها مقلتها جمر تخليها unmute your okay. Yeah. Thank you Anel أتو داويت جورو أسكال بعد حان مساهم تعذبتي نزي مباهد discussion بحوار كوينا خريون انتهي مثل كنقايرن أبزي بمساكم يا أنيلي أنا شمي عند برهان أبرها يزبهل أبز عدل لذي زنبر بعد حدار أبو سلسة ودات قولعو من أربات أتعبا بياين قنا بيتو بياين زي أخو بالزدلي تداوي جمرنا Yeah, go ahead. Okay. ያው ከምቲ ኣርእስቲ ዘሎ ማለስኒ መብዛሕትኡ እዋን ዳዊት ከም ዝገለጹ እዚ ኣርእስቲ ብዙሕ ግዜ መፅን ዝረብን እዩ ናተይ ርእይቶ እንታይ እዩ ናብ ዝብል ክብገስ ዝደሊ ምክንያቱም قال 14 ገጽ ዝኸውን ጽሑፍ በጋጣሚ ኣዳሊ ተፈላዲ እዋን ጽሙቕ ኣቢለ ግን ከገልጾ ዝፍትን ህጅስ ደንበ ተቃውሞሲ ንምንታይ እዩ ንህዝቢ ወዲቡ ኣድማዕት ተራ ክጻወት ዘይከኣለ ዝብል ኣብ ኣእምሮይ መጸን እሞ ነዚስ እንታይ እቲ ጠንቂ ጸገም እንታይ እዩ ናብ ዝብል
تفتش مالتي مبزحتي وان سبات ፀገምና ዘይምትእምማን እዩ ፀገምና ናይ ስልጣን እዩ ፀገምና ከምዚ እዩ ዝብል መብዛሕትኡ እዋን ይለዓል እዩ ናይ ብሓቂ ግን ንሱ ዘይምትእምማን ፀገም ክኸውን ይኽእል እዩ ዘይምትእምማን ዝፈጥሮ ካልእ ፀገም ስለ ዘሎ እዩ ስለዚ ፀገም እዚ እንታይ እዩ ናስ ኣውፂና ክንዛረበሉ ተዘይኮይኑ ኣይኮነን ክበሃል እንተኮይኑ ከዓ ንምሕያሹ ዝግበር ናይ ዲስከሽን ባይታውን ክፈጠር ስለ ዝኽእል ካብኡ ተበጊሰ ዝብሎ ዘለኹ እዩ ካልኣይ እቲ ናተይ ፎከስ ዝገበርክዎ ናይ ዝፅሑፍ ነቶም ፖለቲካል ኤሊት ናይ ኤርትራ እዩ እዚ ሰብ ክርዳእ ይኽእል ምክንያቱም ኣብ ዝኾነ ይኹን ሃገር ፖለቲካ ናይቲ ሃገር ዝዝወር ዝቕለስ ሼፕ ዝኸውን ብፖለቲካል ኤሊት ስለ ዝኾነ ብቐንዱ ናይ ኤርትራ ፖለቲካል ኤሊት ዘለዎ ንሱ ዝፈጠሮ ፀገማት ብፍላይ እቲ ተቃውሞ ደንበ ኣድማዕታራ ክፃወት ኣይከኣለን ህዝቢ ኣብ ዙርይኡ ክገብር ኣይከኣለን ከሰልፍ ኣይከኣለን ካብ ዝብል ኣተሓሳስባ ስለ ዝብገፅ እዩ ስለዚ ናተይ ቀንዲ ዘተኩረሉ ዘለኹ ነቶም ፖለቲካል ኤሊት እዩ ነቶም ፖለቲካን ልሂቃን እዩ እምበር ኣብ ህዝቢ ወሪድካ ዝዝረብን ማለት ክርሳይዝ ዝግበርን ጉዳይ ኣይኮነን ነዚ ንምፍላጥ ግን እንታይ ፀገም መብዛሕትኡ እዋን በቲ ንእከብ ንብተን ትፀገምስ እንታይ እዩ ናብ ዝብል ይመርሓና ስለዚ ነዚ ፀገም እዚ ታሪኻዊ ድዩ ወይስ ኣጋጣሚ ዝመፀ እዩ ታሪኻዊ ንድሕረ ባይታ ኸይድካ ዘሎ ምትእስሳር ኣሉ ድዩ ወይስ ቅድምኡ ዘይነበረ ሓድሽ ተርእዮ እዩ ኣይናይ እዩ ኢልካ ምሕታት ኣገዳሲ እዩ ስለዚ ኣነ እንታይ ዝብል ታሪኻዊ ኢለ ዝግምት እንጂ መርትዖታት ኣለዎ ነዚ ሕጂ ከቕርቦ ዝብል ዘለኹ ሞክስታት ኣለዋኒ ገለ ካብ ተፈላለየ ሶርስስ መልቲፕል ሶርስስ እዩ ኣርባዕተ ዝኾና መወክስታት ኣለዋኒ ኣብቲ ካልእ እውን ከምኡ ክህልወኒ እዩ ንዓታተን ከንብበን ክፍትን እየ ወል ደንበ ተቃውሞ ህዝቢ ወዲቡ ኣድማዕታራ ከይፃወት ዓግቲ ሒዝዎ ዘሎ ቀንድን ዋናን ክልተ ነገራት እዮም እየ ዝብል ኣነ ንሳቶም ከዓ ሃይማኖትን ኣውራጃውነትን እዮም እየ ዝብል ከመይ ኢኹም መፂኡ እንተልና ኤርትራ ብክልተ ሃይማኖት ዝኾነት ሃገር እያ እዘን ክልተ ሃይማኖት ከዓ ብክልተ ቋንቋ ይውከላ ዝብል ኣተሓሳስባ ፖለቲካል ኮንፌሽናሊዝም እዩ ዝነቅል ምክንያቱም ሃገር ናይ ክልተ ሃይማኖት እያ እዛ ክልተ ሃይማኖት ከዓ ክልተ ቋንቋ ይውክለን ዝብል እዩ ኣብ ኣርባዕታት ምምሕዳር እንግሊዝ ናይ ኤርትራ ኣብ ክልተ ናይ ምምቃል ስጋብ መወዳእታ ኣብ ዩናይትድ ኔሽን ኣብፅሕዎ ነይሩ እዩ ኤርትራ ኣብ ክልተ ክትምቀል ካበሳ ንኢትዮጵያ እቲ ቆላ ከዓ ንሱዳን ክኸይድ ዝብል ሓሳብ ኣብ መወዳእታ ኣቕሪቡ ንሃገር ኣብ ክልተ ኣብ ምምቃል ዝኸዱ ርሕቀትን ኣብ ዩናይትድ ኔሽን መፍሻሉን ብሓደ ወገን ክንርኢ ከለና በቲ ካልእ ወገን ግን ኣብ ውሽጢ እቶም ፖለቲካል ኤሊት ናይ ኤርትራውያን ግን ኣብ ክልተ መቂሉ እዩ ኣብቲ እዋን እቲ ዝነበረ ኣራቢቃ ነይሩ አንድነት ናይ ምስ ኢትዮጵያ ዝብል ነይሩ ፕሮ ኢታልያ ነይሩ ኤርትራ ንኤርትራውያን ነይሮም እዚ ኩነታት እዚ ንምንታይ እዩ መፂኡ እንተኢልና ኣብቲ እዋን እቲ ዋላ እውን ካብ ዩናይትድ ኔሽን ናይ ወፃኢ ሓደ ኮሚሽን መፂኡ ንህዝቢ ኤርትራ እንታይ ኣኹም ትደልዩ ተባሂሉ ክሕተት ከሎ ህዝቢ ኤርትራ ሓደ ኮይኑ እወን ናፅነት ኣይበለን ንምንታይ እንተኢልና ኣብቲ እዋን እቲ ጣልያን ብግዲኣ እንግሊዝ ብግዲኣ ኢትዮጵያ እውን ብምትእትታው ኣብቲ ነቶም ፖለቲካዊ ኤሊት ሒዛ ማለት እዩ ኣብቲ ህዝቢ ምክፍፋል መፂኡ
ስለዚህ ወይን ናጽነት ሓንቲ ኤርትራ ዝብል ኣይተራእየን ናይዚ ፀገም ከዓ ያው ዘን ሰለስተ ዓድታት ዝጠቐስክዎን ምትእትታው ብምግባር ዝገበርኦ ፀገም እዩ ናይ ፌደሬሽን ምፍራስ ግን ንኩሉ እቲ ኤሊት ኣተኣሳሲሩ 30 ዓመት ውግእ ቃሊስና ማለት እዩ ኤርትራ ኣካል ማሕበረሰብ ዓለም ኣብ ምግባር ተራእዩ እዚ ናይ 450ታት ዘለዎ ታሪክ እዩ ግን ቀንዱ ናይ ሃይማኖትን ናይ ኣውራጃን ፍልሊ ቀንዲ ስለ ዝነበረ እዩ ማዕሮ እወ ንናፅነት ዝብል ፖለቲካል ኤሊት ዘይምህላው እንታይ ጠንቁ እንተልና ግን ዘን ክልተ ነጥብታት ዝመፃ ብፖለቲካውን ኤሊት ፍልሊ ስለ ዝነበረ እዩ ስዒቡ ዝመፀ ብረታዊ ቃልስና እዩ እዚ ብረታዊ ቃልስና እውን ካብ 1961 ስጋብ 69 እዩ ማለት ኣብዚ ክትርድኡኒ ካብ 61 ስጋብ 69 ዘሎ መቐፀልታ ናይቲ 4ታትን 50ታትን ኣተሓሳስባ ከም ዘሎ ብዙሓት ናይ ታሪክ መፅሓፍቲ ይዛረቡ እዮም ምጅማር ብረታዊ ቃልስና ሰውራና ማለት እዩ ኣብ ፈለማ እዋን 61 69 ኣስለማዊ ዓረባዊ ኣተሓሳስባ ከም ዝነበሮ ይንገር እዩ ነዚ ከዓ ኣለምሰገድ ተስፋይ ኤርትራ ካብ ፌደሬሽን ናብ ጉብጣንን ሰውራ ናብ ዝብል መፅሓፉ ከም ዝስዕብ ኣስፊርዎ ይርከብ ገና ኣብ መበገሲኡ ገና ኣብ ምብጋሱ ሰውራና ወገብ ናብ ዝፈለየ ፖለቲካዊ ምስሓብ ቀርኒ ኣፍሪካ ማእከላዊ ምብራቅ ኣተወ ኣብዚ እዋን እዚ ድማ ብምኽንያት ትምህርቶምን ተመክሮኦምን ኣመፃፅኦምን እቶም ንሰውራና ዝመስረቱ ባእታታት እዩ ዝብል ዝመስረቱ ባእታታት ብፖለቲካን ረብሓን ዓረባዊ ኣስላምነትን ክፅለው ግድን ኮነ ይብል ሓደ ናይ ኣለምሰገድ ተስፋይ ዘሎ መፅሓፍ እዩ እቲ ካልኣይ ናይ ተኸስተ ነጋሽ እዩ ኤርትራ ኤንድ ኢትዮጵያ ፌደራል ኤክስፒሪየንስ ኣብ ዝብል መፅሓፉ ዝጠቐሶ እዩ ንሱ እንታይ ዝብል the leadership also pursue a religious oriented foreign policy propaganda which portrayed Eritrea as a Muslim country and part of the Arab world ዝብል ኤርትራ ኣብቲ ናይ ወፃኢ መሪሕነት ኣብቲ ናይ ወፃኢ ፕሮፓጋንዳ ፖሊሲኡ ኤርትራ ክገልፃ ከሎ ሓንቲ ኣስላማዊትን ናይ ማሕበረ ዓለም ናይ ዓረብ ማሕበር ክትከውንን ከም ዝኾነትን እዩ ዝገልፅ ነይሩ እዩ ዝብል it presented the Eritrean case a Muslim struggle against Christian oppression ይብል ስለዚ እዚ ካልኣይ ሓደ ካብቲ ዝጠቕስዎ ናይቲ እዋን እቲ እዩ ሕርየት ኣላባይሩ እውን ኤሪትራ and Ethiopia fruit row ዝብል ሓንቲ መፅሓፍ እያ ዘላትዎም ምስልን I think ኣብኡ ኣብቲ መፅሓፍ እንታይ እዩ ዝብል ዑደት ኣብ ባግዳድ ገይሮም ኣብቲ እዋን እቲ ኣብ ዝገበረሉ እዋን ሓደ በዓል ስልጣን በዓስ ፓርቲ ማለት እዩ ምስ ሕሩይ ተራኺቡ ከም ዝስዕብ ይብሎ you regard the Arabic as your language. You are positive toward Islamic culture. It is our hope that independent Eritrea would be part of the Arab world. ማለት ንዓረብኛ ዘለካ ንቋንቋ ዓረብ ዘለካ እንደ ኣስላሞ ካልቸር ዘለካ ኩኑ ዓራእያ እዚ ፅቡቅ እዩ ግን ኣብ መጻኢ ናይ ነፃ ኤርትራ ኣካል ዓረብ ሃገር ክትከውን ንተስፎ ይዝብል ሕሩይ ብዛዕባ ኤርትራ ኣካል ዓረባዊት ዓለም ንመጻኢ እንተ ተገድፈ ይሓይሽ ይብል ኣብቲ መፅሓፍ ምስ በሎ ከም ውፅኢቱ ካልኣይ ሃገራዊ ጉባኤ ተጋድሎ ሓርነት ኤርትራ ዋጋ ዝኸፈለሉ ከም ዝኸፈለ ይገልፅ ድሓን ኣብኡ ክንኣቱ ኣይደልኩን ከፊሉ ድዩ ኣይከፊሉን ኣዶኖ ግን ናተይ ፖይንት እንታይ እዩ
ولا بعرب هاجراتهم كم عينت تندنسي خمس نبرة نمبراه اتي رابعي ناي الأمين محمد سعيد سورة إرترا زبل زبل مسحفو مجمار برتاو قالسي كاب سوسان حدن سقاب ساعتن سوسان شعتن يزقال تزلخو انتهي يمثل زبليو نسو نابتي مسحف انتهي زبل مرحنت سورانا زبل زلخو ياو سورانا تاريخو ناتنا تاريخي እከለ ከምዚሉ እከለ ናብዚሉ ናብ ዝብል ምክፈፋል ከኣቱ ስለ ዘይደለኹ እቲ ቃል ሰውራና ዝብል ይገልጾ ሓርካ ሓቂ ሰውራና እዩ ናትና ኣካል ታሪኽና እውን እዩ ስለዚ መሪሕነት ሰውራና ናይ ህዝቢ ኤርትራ ማሕበራዊ ኣቃውማ ይፈልጥ ኣይነበረን ብስምዒት ብቀቢላዊ ሃይማኖታውን ኣውራጃውን ኣተሓሳስባ ዝተባዕጠ እዩ ነይሩ ሰውራና ኣብ ወፃኢ ስለ ዝተመስረተ ነቲ ናይ ውሽጢ ፖለቲካዊ ኩነታት ፍልልይ ብፍላይ ከዓ ኣብ እዋን ፌደሬሽን ዝነበረ ምዕባለታት ይከታተሉን ይፈልጡን ኣይነበረን ብተወሳኺ ብየማናዊ ዓቀባውን ኣተሓሳስባታት ፖለቲካን ስርዓታትን ሰልፍታትን ሃገራት ዓረብ ሙሉእ ብሙሉእ ተጸልዩ ነይሩ ነቲ ዝሓለፈ ኣብ መንጎ ዝተፈልዩ ፖለቲካዊ ኣረኣእያታት ሃይማኖታት ቀቢላውን መስፍሕፋሕ ዝመረኣይኡ መግዛእታዊ ምምሕዳር ብሪጣንያን ኢትዮጵያን ዝፈጠሮ ግጭታት ኣብ ክንዲ ዝመሃረሉ ሰውራና ንባዕሉ ኣብ ሃይማኖት ፖለቲካ መልሲ ተግባር ኣትዩ ካብዚ ብምጋስ ሰውራና ንኩሉ ዓቅምታት ጠርኒፉ ንሓርነትን ረብሓን ኤርትራን ሃገራዊ መንነት ክሰርሕ ዝኽእል ሃገራዊ መስመር ክኸውን ኣይከኣለን ክብል እዩ ዝገልጽ ኦኬ እዚስ ከምኡ ነይሩ ንበል ምዚ ኩነታት እንታይ የተኣሳሰሩ እንታይ ዝተኣሳሰር ምዝጂ ናይ በሓቂ እዚ ኣሎ ድዩ ሕጂ ዝተኣሳሰሩ ነገር ከንታይ ዝብል መሰረታዊ ሕቶ እዩ ክምለስ ዘለዎ እዩ ኣብ ስሳታትን ኣብ ርባዕታትን ዝነበረ ተሓሳስባት ከምዚ ካብ ነበረ እሞ ንፍልልያት ዘምፅኡን ዘገርፍሑን ዝነበረ ኣተሓሳስባት ካብ ነበረ ካብ 61 ስጋብ 69 እዩ ኣብዚኣ ደጋጊመ ክዛረብ እየ ምክንያቱም ብዙሕ ነገር ዘትንክፍ ክመፅእ ስለ ዝኽእል እዚ ከምዚ ዓይነት ንህዝቢ ቨርቲካሊ ፖላራይዝ ጌርካ ኮንፌሽናሊዝም ፖለቲካል ሲስተም ክትፈጥር ብሃይማኖት ብወገን ጌርካ እዚ ጥራይ ምቋም ዘለና ኤርትራ ብክልተ ሃይማኖት ዝቆመት ንዓን ዝውክላ ክልተ ቋንቋ ክህልዋ እየን ዝብል ከም ኣተሓሳስባ ንህዝባ ክልተ ምምቃል ስለ ዝኾነ ኣብዚ እዋን እዚ ከኣሎ ዶ ንዝብል ከም ሓደ መረዳእታ ክንወስዶ ንኽእል ናይ ዶክተር መሐመድ ኪያር ዑመር እዩ The Dynamics of Unfinished African Dreams ዝብል መጽሓፍ ኣለዎ እንታይ ዝብል ኣብኡ Culturally speaking, Eritrea has two main components, the Islamic Arabic and the Christian Abyssinian, related to their historical link. Eritrea, ክልተ ኮምፖነንት ኣለዎ ሓደ Islamic Arabic ክኸውን ከሎ ሓደ ከዓ Christian Abyssinian ኢሉ ዝጠቅስ ስለዚህ okay ስለዚህ we continue to see its manifestation every day ወቀጻሉ ንሪኦ ዘለና ጉዳይ እዩ the varied political statements those early days represented by the call of independent union with Ethiopia Tigray Tigrinya unity are still present today in a varying degrees እጂ ኣብ እዋን እቲ ዝነበረ ናይ አንድነት ናይ ጽነት ናይ ትግራይ ትግርኛ ናይ ገለ ዝብል ኣብቲ እዋን እቲ እውን ስቲል ሕጂ እውን ብዝተፈላለየ ደረጃ ይግለጽ እዩ ስለዚ እንታይ ዘጠቃልል we need to recognize our diversity ና recognize ክንገብር ኣለና the two main culture to begin with embrace them and through them embrace all other aspects of our diversity ethnic መጀመሪያ እተን ክልተ Islam Arabic and Abyssinian Christian ዝብል ንዓን ኣብ ውሽጢ እዚአን እዩ እተን diversity recognize ክኾና ዘለወን ኣብ ውሽጢ እዚኣ ተሓሳስባ እዩ ህላወን ክረጋገጽ ዝኽእል እዩ ዝብለና ዘሎ ስለዚ this is imperative for
the realization of future Eritrea that is democratic and just هذه تقندي نصبح إرترا ديمقراطياوتن فتحاوتن كجبر زخل يلي قالت سلازي defeating the current dictatorship is first step toward the goal but it is not an end in itself يجب نقندي ناي إرترا نزي سرعة زي عمودا هذا سقومت نقدبيت كوانتو هنا بعدو قلنا ناي مودا أتمانة هيكونن كم تيسو تقلتهم كلتا كومبوننتين زي زي تأساسرنا نابي انتلكا أب حمساتاتن أربعتاتن زنبري أتحساسبا أب مجمار برتا وقالس زنبري أتحساسبا أتأساسيركم مسخلو still now زي تحساسبا زي هياو علو سلازي نزي إزغالت زي كأب مساراتو نابي إزوسرنا انتلنا حبرت سبا كلتا تماقلكا ناي حدا حبرت سبا كلتا ممكن كم زغل كوكزيستانس نعيا يرأيني مخنياتهم كلتا هايمانوت قريتكا كلتا سيفيلايز كالتشر الو حدا عرباو سلاماوي حدا ابيسينيان كريستيان سلازي نزيهم حقفكا او وشت زيهم كوينو اتن تفرايا دايفرسيتي خرعايا الو نزبل حساب كم حساب حدا جيني that's why أبزي هجي نوريو زلنا نايتقاوم دنب فح هذا خمس تنكيو زول نعم أبنت كنوصل نخلينا ناي لبنان كنوصل نخلينا لبنان مسرته ولا خب قوة ممزلويو أكل تاعي ما نت مسرتين بريزيدنت كريستياني خون برايم مينستر أسلامي خون سني مالتيو أتي ناي سبيكر كا ناي شيعة خون سلازي كمزي إلكا بولارايز غيركا سوسايتي أم سماناتات كل سخون كم تفلتوه وقع حتى غيرو أمونغو كريستيان أسلامن نزيز تأتاتو خاص تفلاليو هاجرات له إيران بقداءات أتو سوريا بقداءات أتو سعودية بقداءات أتو خالوتن سلازي أب هاجركا خمزي عينت في اللي زمز حساسبا أنت دا هنسكا تقولوا لا ونت زبهال يلن مخنياتهم لبنان هت الناس أخوينا ناتالو أولوية حجر حليا خبال كله ببوليسيا بوسع بوليسيا ببوليتيكا بإقونومي زلاوا بناتا وشتا ودلت كتجبرو أي تخلينيا مخنياتهم نايدق تتاو تفتيرو نايدق تتاو كا نناتر حيلا سلز خدا أبهاجر كيوسي فتر مالتي سلزي أو كرنا أفريقاون حنتي لبناناويت أفريقيا كنفتر زقبائي مثلن بزعبا زيون كلنا إيرتراويان نجنزبو قداي كويني سمعني حدا خبت تنكي زيو إلى كقرب زفتن زي سي كنت يروح كنت قال لنا زبل مردات لنا اتخلق أو رجعوا النتيو أب حدا هاجر أو رجع يكون هايمانوت عليت هلا ملكع بزح الناس الرجاء قسمبر تنكنا زي من الرجاء يكونن هايمانوت يهلو أو رجع يهلو عليت يهلو أزيز نايت حبرة تسب صباغي مبر نحدا هاجر تنكنا زي من الرجاء خون هيك إليني تنك هون زخيل معاسين تلنا أبت مجمع استزاربكو إليت politically إليت هايمانوت أو رجعون كساورو خلويو هزبي أبتحتهم نوار مثلا أب أفريقيا زي لمودي أبتخوني هم بدا لمودي ويب بإثنيك جروب ويب أورجا ويب قال أكل ناي أفريقيا هنا تقول نريوي أبرو عند أبوتون تسوين تباهيلهم كو شو من تميت الشحذ أقوله هزبي علم جود زبالة شفاري ناين حبي يبقى توم إلي تجبروي سلزي أب إيرترا مهلا أو رجان هايمانوتن تنكاي كونن جن توم إلي ستايل سلزولي نعوها أقرب كنفتش نزل صاحب مقال بوليتيكا يورا محمس أول هذا معبول بوليتيكا وسرعات مودرن بوليتيكال سيستم حيال ديمقراسية بوليتيكا وتكال بوليتيكال انستيتيوشنز أبزي بالله هاجر قداينا زتنكي يزخون مناتهم معبول زخونه بوليتيكال سيستم يدليكا
عبد political system كحيال زغون political institutions يدلوها عبزي زي بلو هوا هزم بقطتها بهايمانوت يكون بأوراجا يكون بقلة بتوم إلي تسأليو تتقعن هاي زي كونتات زي يخون مالتي سلازي أتي أوراجاونة انتهي مالتي أوراجاونة زبل ترقومسي نسمع معلودو انتهيتي definition ناتو نفسه كيف سب حدا عين ترقوم له نحد ساو أوراجاونة انتهي مالتي الكايو زبكان تخالق زبكان يفلاليو سلازي أوراجاونة انتهيو perception ديو أملاقا خطا ديو ويس نحد خلطة زوهاب شميم انتهي مالتيو كابزي جميرنا كريو كنكأل علينا أو حمساتاتهم كم زنبرة أو رجاونت حدا خابتم صقبات كم زنبرة بتعرف مصحفتي يغلصيو ስለዚህ ስርዓተ ግደፉን በአውራጃውነት የሳወረን ይጥቀመሉን ከም ዝኾነ ርኡዩ ንጉጅለ 15 ክንወስድ ንኽእል ኢና አምባሳደር ዓንደ ብርሃን ወልደ ጊዮርጊስ ኤሪትሪያ አት ክሮስሮድ ኣብ ዝብል መጽሓፉ ዝገለጹ ኣሎ ምክንያቱም ካብቶም ዓበይቲ ካድራት selected ዝኾኑ ካድሬ ኣኪቡ ነዞም ጉጅለ 15 ብሪጂናሊዝም ኤንድ ትሪዥን በአውራጃውነትን በኽልዓትን ከም ዝጠቀኖም ይገልጽ እዩ ስለዚ ንዝኾነ ይኹን መንቀሳቐስ ክመጽእ ከሎ ቶም ኣብ መራሕቲ ዘለዉ ነዚ ጉዳይ እዚ ይጥቀሙሉ እሞ ኣብ ክንዲ ፖለቲካዊ ትሕዝቶ ዘለዎ ነገር ናብ ዝተሓተ ናይ ኣውራጃ ገይሮም ነቲ ጉዳይ እቲ ክሃርሙን ከደናቅፉን ይፍትኑ ማለት እዩ ወኣብ ተቃውሞ ደንበና እንተኾነ ብፍላይ ብዝመናእሰይ እውን ተዳሪእኻዩ ይረኣየካዩ ማለት ስኒ እቲ መልእሰይ ወለዶ ባደኖ ህጂ እንዳተሓተ ዳ መጽኡ ይኸውን እምበር ኣብቲ ቅድም እዋን ያው በአውራጃ ምውዳብ ናብ ዝብላ ተሓሳሰባ ብሕጊ እንዳባ ንኸይድ ኣብዚ ሞደርን ግዜ ሲ ሕጊ እንዳባ ሕጋውያን ብሕጊ ነብር ከም ዝኾንና ዘመላኽት ናትና ታሪኽ እዩ እሴት ናትና ቫልዩ ስለዚ ከነኽብሮ ይግባዩ ግን ከም ሓደ ኣብዚ ዘመን እዚ ናይ قوام ኮይኑ ከገልግል ኣይክእልን ግን ካብኡ ዝወፁ ነገራት ግን ይህሉ ይኾኑ ስለዚ ንሳቶም ኣብ ግምት ብምእታው ኣጋዚያን ዝብል ኣጋዚያን ገዛረሱ ታሪኽ እዩ ኣብ ህጂ ናይ ኤርትራ እዋን ምናልባት ንኤርትራ ተዛዓበየ ታሪኽ ክኸውን ይኽእል እዩ ኣነ ናብኡ ከኣትዋ ኣይኽእልን ግን ሰባት ይምዝምዝዎ ስለ ዝኾኑ ከም ኔጌቲቭ ኣይወስዶን እዩ ግን ኣብ ኤርትራ ሓደ ታሪኽ ዝነበረ ኮይኑ ኢና ንወስዶ ማለት እዩ ዝብሉ ኣተሓሳስባታት ቀንዲ ምንጪ ተተቃውሞ ደንበ ዘምጽኦ የኽብር ኩሉ ኣነ እንታይ ዝብል ዘለኹ እቲ ተቃውሞ ደንበና ካብቲ ፍልልያት ወፂኡ ንኸምዚታት ኣብ ፖለቲካዊ ኢኮኖሚያዊ ማሕበራዊ ፍትሒ ክኸይድ እንተ ዝኽእል ነይሩ እዚ ከምዚ ዓይነታት ተሓሳስባታት ኣይመፀን ካብ ዝብል እዩ ካልኣይ ህግደፍ ባዕሉ ንፍልልያት ብጣዕሚ ይፅዕረሉ ስለ ዝኾነ ኣብ ዝኾኑ ይኹን ናይ ፍልልይ ጉዳያት ኣትዩ የውፅእ ይዛረበሉ ስለዚ ኣብ 73 ውን እንተዳርኢና አምባሳደር አድሓኖም ገብረማርያም ወፍሪ ዋርሳ ይከኣሎ ወፍሪ ባርነት ኣብ ዝብል ተኸታታሊ ጽሑፉ ከምዚ ይዝብለና እቲ ናይ 73 ምንቅስቓስ ፍኑ ናይ ተጋድልቲ ምንቅስቓስ እዩ ነይሩ ቅንጣብ ናይ ኣውራጃውነት መልክዕ ይኹን ትሕዝቶ ኣይነበሮን መጀመርያ እቲ ምንቅስቓስ ብሕሉፍ ፀጋምነት ተኸሲሱ እዚ ሕሉፍ ፀጋምነት ክሲ ከፋፊልካ ንምግዛእ ስልጣኖምን ንምድልዳል ነዊሕ ከምዘየስርሖም ኢሳያስን ሰዓቱን ስለዝተረድኦም ኣብ ህዝቢ ይኹን ተጋድልቲ ናይ ሓደ ወገን ኣውራጃዊ ምንቅስቓስ ገይሩ ምቕራብ እቲ ምንቅስቓስ ትሕዝቶኡን ታሪኹን ተደምሲሱ እንሆ ዛጊት ኣብ ህዝቢ ኤርትራ ከም ናይ ሓደ ወገን ምንቅስቓስ ዝመርሑ ዝነበሩ ኮይኑ ይፍለጥ እቶም ነዚ ምንቅስቓስ ዝመርሑ ዝነበሩ ኩልና ኣብ ፖለቲካዊ ቃልሲ ንፋጦም ዘይሓበሱ ህፃውንቲ ብምንባሮም ናይ ኣገባብ ጉድለታት ክፍጽሙ ባህራዊ ምዃኑ ኣብ ግምት ዝኣቱ ኮይኑ ጽበት ናይ ተሓሳስባ ግን ኣይነበሮምን ኣሽንኳይዶ ብኣውራጃ ክሓስቡ ኤርትራ ንዕኦም ፀባብያ ነይራ
እዞም ተጋደልቲ ኣህጉራዊ ኣተሓሳስባ እዩ ነይርዎም በቲ ኩልና ዝነበረና እምነት ኣብ ሰወራታት ሞዛምቢክን ኣንጎላን ተሰሊፎም ህይወቶም ምእንቲ ውፅዕ ኣህዛብ ክብጅው ቁርባት እዮም ነይሮም ይብል እጂ ካልኣይ መምዘኒኡ ከዓ እንታይ እዩ ኣስዒቡ ኣድሓኖም ገብረ ማርያም ኣብቲ ዋርሳይ ከኣሉ ዝብል ተኸታታሊ መፅሓፍ ፅሑፍ ክትረኽብዎ ትኽእሉ እዮም ኣነ ካብኡ ከም ሓደ መወከሲ ኣምፅዮ ሓደ ምሁር ናይ ህዝባዊ ግንባር እንታይ ይብል ህዝባዊ ግንባር ብመገዲ ሃገራዊ ዲሞክራሲያዊ ሰወራ ማሕበርነት ክትተክል ትቃለስ ዘላ ተጋድሎ ሓርነት ኤርትራ ድማ ዘይርእሳ ማላዊ ምዕባለ ተኺላ ማሕበርነት ክትተክል እየ ትብል ስለ ዘላ ክልቲአን ውድባት ዕላምአን ማሕበርነት ምትካል ስለ ዝኾነ ናይ ኣተሓሳስባ ፍልል የብለን ዝብል ምሁራዊ ሓሳብ ስለ ዘቕረበ ሓደ ካብቶም ዳሕርዎት ዝተቐንፀሉ ምሁራት ኮይኑ ንረኽቦ እዞም ስዋኣት ተጋደልቲ እዚኣቶም ኩሉ ኣባል ህዝባዊ ግንባር ዝፈልጦም ከም ወገን ወይ ኣውራጃ እንቀሳቐሶም ነቲ ውድብ ክብትኑ ዝተበገሱ ገይሩ ዝቆጥሮም ምክንያቱ ከሳስን ፈራድን ሓደ ስለ ዝኾነ ዋላ ቅንዕኖኦም ዝፈልጥ ሰብ ብፍርሃት ዝኣክል ክዛረብ ስለ ዘይከኣለ እንሆ ክሳብ ሕጂ የሚን ብዝብል ስም ተጠቂሞም ወገናውያን ዝነበሩ ገይሩ እዩ ዝገልፆም ክብል ንኢሳያስን ሰዓብቱን ንኣውራጃውነት ይጥቀምሉ ከም ዝነበሩ ይገልፅ እጂ ኩሉ ግዜ እቶም መራሕቲ ንዝመፅእ ተቃውሞ ወይ ሃይማኖት ወይ ኣውራጃ እንዳበሉ ይጥቀምሉ ኣብ ህዝቡ እውን ኣስሪፆሞ ዳርጋ ህዝቡ እውን ብከምኡ ይገልፅ እወ ንሱ ኢሉ ዝኣምንም ብዙሕ እዩ ስለዚ ስርዓት ህግደፍ ምቅዋም ሓሳብካ ምግላፅ ኣውራጃዊ ከብለካ ኣይክእልን እዩ ማለት ስኒ ሳይኮሎጂካል ወር ሓሳብ ስለ ዝሃብካስ ናብ ኣውራጃዊ እዩ ዝብል ሽም ከእትወካ ኣይክእልን እዩ ግን ከምኡ ዓይነት ተሓሳስባታት ኣሎ ኣድሆሚኒየም ኣታክ ማለት ሰባት ካብ ዝኾነ ይኹን ኣውራጃ የምፃእ ግን ኣተሓሳስቡ እንታይ እዩ ዝብል ብኣተሓሳስባ ብሓሳብካ ክትገልፆ ዘለካ እምበር ካበየና ከዓ ንተሰብ ብኣውራጃዊ ክጥቅ ቁኑዕ ኣይኮነን ስለዚ ድሑር ኣተሓሳስባታት ብምዕቡል ፖለቲካዊ ኣተሓሳስባት ክትካእ ይግባእ ስለዚ ከዓ ሳሙኤል ሃቲንግተን political order in changing societies ኣብ ዝብሉ መፅሓፉ at psychological level modernization involves a fundamental shift in value attitude and expectations ዝብለና ማለት እንታይ እዩ modernization ክመፅኡ ከሎሲ ካብ ሓደ ናብ ኣብ ዓለምናው ንገዛ ርስሞ ካብ ኢንዱስትሪያላይዜሽን ዝጅምር ድሓር ኤጁኬሽን አርባናይዜሽን እንዳበለ ናይ ሶሻል ኢንጂነሪንግ ስራሕ እውን ይስራሕ ካብቲ ብፅብብ ዝበላ ተሓሳስባታት ካብኡ ናብኡ ካብ ፋሚሊ ካብ ኣውራጃ ካብ ወረዳ ዘይሓልፍ ዝነበረ ተሓሳስባታት ኣብ ሞደርናይዜሽን ክትበፅሕ ከለካ ከዓ ፈንዳሜንታል ዝኾነ ሽፍት ክትገብር በተሓሳስባ ስለዚ ነዚ ብከምዚ ደረጃ ክንሓስብ ዘይኮነስ ብፍላይ ኣብዚ እዋን እዚ መበል 21 ክፍለ ዘመን ካብዚ ብዝለዓለ ደረጃ ወፂና በሃገር ደረጃ ሓሲብና ክንሰርሓሉ ዝግባአና ከም ምዃኑ እዩ ዝገልፅ ኣብ ሓደ ድሑር ኣተሓሳስባ ዝነብር ሰብ ድማ ድኹም ፖለቲካዊ ኣተሓሳስባ ተቃወሙ ከም ዝውንን ክገልፅ ከሎ እንታይ ዝብል people who are really too poor are too poor for politics and protest ኣብ ዝኾነ ይኹን ቦታ ዘሎ ዝኾነ ህዝቢ ድኹም እንተኮይኑ ድኻ እንተኮይኑ ኣብ ፖለቲካዊ ተሳትፎ ፖለቲካል ኮሚኒቲ ክትፈጠር ኣይትኽእልን ኢኻ ኣብ ተቃውሞ ብዙሕ ኣይትሪኦን ኢኻ ምክንያቱም ካብ ትሑት ኣተሓሳስባን ባዕሉ ስርዓት ዝሕዞን ኩነታት ጌርካ ክትሪኦ ከለካ ናብ ከምኡ ኣይምርሕን እዩ ስለዚ ብደረጃ ምዕቡር ፖለቲካዊ ኣተሓሳስባ ወኒና ናብ ምዕቡር ፖለቲካዊ ማሕበረሰብ ሞደርን ዝኾነ ፖለቲካል ሶሳይቲ ክንሰጋገር ይግባእ እዚ ናይ ብፍላይ ኣባናሲ ስጋብ ክንደይ ፖለቲካል ኮሚኒቲ ፈጢርና ዲና ኢልና ፖለቲካል ኤሊት ክትዛረቡን ክትሓስቡን ግምት ከተእትውን ይግባእ ይብላነ ምክንያቱም ተሳትፎ ህዝቢ ኤርትራ ፖለቲካዊ መዳይ ስጋብ ክንደይ ዝብል መሰረታዊ ስለ ዝኾነ ልዕሊ ዝተጠቐሱ ክልተ ጠንቅታት
نسلام الرقعتنا هاجرنا عن كيفهم زبل أمنة علني كوميو ولا تقاوموا دنبون حلي هو زلوسي زين كلتيني جن زي أنت رأيين كان أوتاي كونانا يكون كن زبل زلهم كابتن عبيت نجارات سي زيني زبل زلهم كالوت كوسخ يكاليو ويكا completely كم زي عن هجا قريبة زلهم موكسيتات نو كم وايكونن كم زين يلن زي تموكسي بزين يتساقامي الكون تقلت يكاليو جن الديسكشن يأتوا الناس لزغني ملعلو صبوق يزبلانه جن أوراجاونت أي مالتي عن توزحاتو زنوركي أوراجاونت سين تاي مالتي بخمي يقلت أبينا يتصفحي رأي أب حبرة سبنا نا أوراجاو أتحساسباتات قالوا لنا هنقلص نخيل أب حدا قطر حرستاي كركا مساقو زلو غرافو ززارة بنبر مسكال زلو حماما لنزبل كنا تاين رئينينا أبي يزقلز انتاي غتي تيتقطعتو فتحوا عناون شركاتون تاي فتحوا شركات አለሁ ምናልባት ኣብ ሓደ ህንፀት ሃገር ዝተወጊነ ዝብል እንተ ደኣልዩ ካብ ካልኦት ኣነ ዝተወጊነ ኣብ ማሕበራዊ ኣብ ፖለቲካ ኣብ ኢኮኖሚያዊ ፍትሕታት ኣነ ተወጊነ ዝብል ኣተሓሳስባ እንተ ደኣልዩ እዚ ናይ መሰልፍቶ ይኮን ናይ ወረጃሕቶ ይኮን ግን ብመሰረት ናይ ኤርትራ እንተ ደኣሪኻ ይኩን ኩሉ ኣልማማ ዝጠፍእ ዘሎ ህዝቢ نقول كل زخيد مبر نلعل زخيد أي نرئينينا سلزي زيتات كنفتش كنكقل لنا زي زيتاتو قندوقا زي من محدار انجليزي زاتو لنا ماني لويدز اميرسون the emergence of political parties in Eritrea زبل صحف له كابو يزجمر مالسني اغزي تلاي بزح زناي بوليتيكا هونتات عين ريون نيرنا طاليان نغزا رسو خبدو ملايو امرو دفنو زبل استراتيجي نيرو ابير اب انجليز ممحدار مسمسغن بوليتيكال بارتات مسا غازيتات مسا بلليات مسا مصيو مالتي سلازي كابزي كنوصي يزدله حدا مهور على افريكا ومهور واتيون غزبلو زي decolonizing the mind زبل مصحف አለው ንሱ እንታይ ዝብል ያው አፍሪካውያን እሲ ያው በእንግሊዝን በፈረንሳይን ኮሎኒ ስለዝነበራ እቲ ትምህርቱን በቋንቋን ይማሃር ስለዝነበረ እቶም ኤሊት ነቲ ቋንቋ ከም ሓደ ቋንቋ እዮም ዝወስድዎ ማለት ዲስከሽን ክገብሩ ክዛረቡ ገለ ክልስ በቲ ቋንቋ እዮም ስለዚህ ዋይ ንምንታይና ብናይ መግዛእቲ ዝገደፈልና ቋንቋ ንዛረብ ናትና ቋንቋ ኣለና ይኮን እንዲ ኢንዲጂነስ ዝኾነ ቋንቋ ኣለና ይኮን እንዲ ስለዚህ እዚ በመግዛእቲ ተኣታትዩ ዘሎ ኣተሓሳስባ ዲኮነላይ እንገብሩ ኣለና ከነውጾ ኣለና ስለዚህ በቋንቋናን በባህልናን በመንነትናን ከነንጸባረቕ ክንክእል ኣለና ዝብል መጽሐፍ ትሕዝቶ ዘለዎ እዩ ስለዚህ ንሕናውን ከብዛ ሃይማኖትን ኣውራጃውነትን ዝብል ናይ ፖለቲካል ኤሊት ኣተሓሳስባ ወፂኡ ዲኮነላይዚንግ ኮይኑ ኣተሓሳስባና ብኻልእ ክኸይድ ከም ዘለዎ ንምግላጽ እዩ እንታይ እዩ እቲ ዘዋፃና ሕጂ ዜን ክልተ ከም ሓሳብ ኣቕሪበ ኣለኹ እንታይ ዘዋፃና ብኸመይ ክንቃለስ ካብዚ ወፂና ብኸመይ ክንቃለስ ኢና ንሕና ክንሰርዕ ንኽእል ናብ ዝብል ክንከይድ ክንክእል ኣለና ኣነ እንታይ ዝብል ናይ ኤርትራ ሕጂ ነዚ ስርዓት እዚ ንቃወሙሉ ሰለስተ ዓበይቲ ነገራት ኣለዋ ብመሰረቱ ሓደ ስርዓት ዝፍተሽን ዝዕቀንን ብሰለስተ ዓበይቲ ጉዳያት ኣብ ኤርትራ ይኹን ኣብ ተፈላለየ ሃገር ንዕአን ከተግብር ዘይምኽኣሉ ዝመፅእ ወፃዕ ንሱ ከዓ ፖለቲካውን ኢኮኖሚያውን ማሕበራውን ፍትሒ እዩ ስለዚ ናትና ኣተሓሳስባ ሶሳይቲ ኣብ ክልተ መቂልካ ብኣውራጃ ተበታቲንካ ዝመፅእ ቃልሲ የለን ንሪኦ ኣለና ፍቆዱ ገሊኦም ገለ ሓስቡ ብሓባር ክንሰርሕ ንኸይድ ኣለና ብሉ በቲ ጀሚርና ኣለና ብሉ በቲ ይብሉ ግን ነቲ ጠንቂ ዝፍትሽ ዘይኮነ ነቲ ጠንቂ ዝፈጠሮ ሳዕብን ፀገምና ዘይምትእምማን እዩ ፀገምና ናይ ስልጣን ድልየት እዩ እዚ ክኸውን ኣይክእልን ጠንቂ ካሊእ ንዘይምትእምማን ዘምፅእ ካልእ ጠንቂ ስለ ዘሎ እዩ ስለዚ ኣብ ሰለስተ ዓበይቲ ጉዳያት ቃልስና እንተጌርና
زيادة هزب ترنيفنا نسرحلو نخيل كنتات كنفتر نخيلنا I think داويت جزء وصل له هو أنت نو صاب ጊዜ خزلخ مخنيات 25 دقيقة هاجرك okay that's fine جي حلف متى أنكم بالدليل أبتي political مداين تاي political مداين كنقول كلنا state building and nation building هنا نرئي مالتي جي حياة ديمقراطية تكال political institutions كلونا مالتني وحس ناي حدا ديمقراطية وسرعة زغونة political وسلفتات هزبويان محبرات نصا برس يتقاللي هزباوي نزونن ديمقراطية وسرعة ما كلنا نفلطو እዩ legislative body executive judiciary ዝባል ኣብ ሓደ check and balance ዝረአ ኣብ ሓደ ስርዓት ኣብ ሓደ መንግስቲ ማለት እዩ ስለዚ ዘይምእኩል መንግስቲ መቋም ማለት እዩ ኣነ ፐርሰናሊ እንታይ ዝኣምን unitary decentralized ዝኣምን ማለት እዚ ኣሃዳዊ ዘይምእኩል ዝብልዎ ኣሎ ንዑ የዛምን ኣብ ኤርትራስ ከምኡ እንትኾነ ፌደራሊዝም ዝብል ብዙሕ ምስ ኤርትራ ኩንነት ዝኸይድ ኣይኮነን ስለዚ unitary decentralized ክኸውን ኣለዎ ዝብል እምነት ኣለኒ በአጋጣሚ ሆም የዝገልጽ ነቲ መርገጽ ይገልጽ ዘደልኩ ስለዚ ኣብቲ ስርዓት ከዓ ባይታው ስርዓት እንትኾነ ዝሓሸን ዝተመርጸኒ እቲ ናይ እንታይ ዓይነት ኤሌክቶራል ሲስተም ኢና ንፈጥ ንደሊ ናይ ምርጫ ሕግናስ እንታይ ክኸውን ኣለዎ first past the post ከም ዘናይ ዓዲ እንግሊዝ ወይስ proportional representative electoral system مبزحتي وانا باوروباتاتن اكالوت هاغراتن اذا خلاي proportional تمጣጣኒ ውክልና ምርጫ ስርዓት ክህልወና ጽቡቕ እዩ ምክንያቱም ማለት first past the post እንታይ ሓደ ዝለዓለ ነጥብ ዘምፀየ ተኻላይ ይተርፍ ተቀዳማይ ይወፅእ ይፈይድ ማለት እዩ ከምኡ ዘይኮነስ ህዝብ ድምጽውን ስለዝኾነ ናይ ህዝብ ድምጽ ክትሕሉ بحموشته بعشرة بعشرة بثلاثة سلسلة بلسكا تخلأي زسرفلو مخنيات يلن انتايدا وكل نوع الرجاجات بقوة مكاخ حزالو زجبر ناي مريج سرعتي لذي كم زي عين السرعات كهلو نعم صبغي بمسرته عم حدا هاجر قطبوا محبروا فتح زي الرجاجات اللي قند مخنيات ملاخن جباتن سرعات مزهلو سرعات كده تكالات ناي منجستي حقاقي فرادي فصامي اعنيو هاجرنا بوينتا ديلتول قصبات تمرح غيروالو زي مور ماني زغلصو برهان ابره يغلصو يوا مصحفو ازي كيسنجر دوكترين يزبلو مالسي نحاده منغستي وحده كستاي كتطرف انت هوينو بريفولوشن بعامص زي كونس بايفولوشن قس እንዳበልካ ትካላት እንደማሓኻ ትካላት እንዳድከምካ ተመጽሞ ሽዑ ዊክ ዝሆነ ስቴት ተፈጠር ማለት እዩ ልክ ሆም ተዳሪና ብርሃን አብረሆን ስርዓት እዚ ኮሙ ኢሉ ዝገልጾ ባይቶ አክሲሙ ፈራዳ አካል ዝበሃል የለ ኤግዚኪዩቲቭ ነገዛ ርሶም ግደፎም አበይ ከም ዘለዉ ናይ ፍለጦ 45 ዓመት ተአኪቦም ናይ ፍለጦ ስለዚ ተን ኢንስቲትዩሽንስ ዝበሃል ናይታ ሃገር እንዳብረሰ ክመጽእ ከሎ ታሕታትነትን ግልጽነትን ዘይ መጸሉ ዘይሆነ ለኹነታት ስለዝፍጠር ናይ ሓደ ምልኪ ወይ ናይ ሓደ ግሩፕ ምልኪ ኮይኑ ይፍጠርሞ አከምዚ ዓይነት ኩነታት ሃገርና ወዲኣ ከም ዘለና ዘረጋግጽ እዩ ማለት ስለ ህዝቢ ኤርትራ ኣብ ጎበጣ ኢትዮጵያ አሽሓት ደቁ ሰዊኡ ሉዓላዊት ሃገር አረጋግጹ ኣብ ፖለቲካዊ መዳይ قواماو ديمقراطيات متكل كفيل كان ديمقراطيا انسان حجرن لعلنا حقن سيفيك اسوسيشن حبره سلفاو سرعات زرغاغص حيات كلمه هناتيو بقلو ستيت بيلدينغ مالت مقام مهناتن بوليتيكاو قطباو محبر تكالاتي ستيت بيلدينغ كنبل كلنا تكالات خاطا هنصن تقومن ስለዚህ እዘን ትካላት እዚኣተን ናይ ኢኮኖሚ ትካላት ኣለዋ ናይ ፖለቲካ ትካላት ኣለዋ በአን አቢልካ አኻ كساي تقبر تقوضاطر اتستيت عند حيله زمص كاباسيتي بيلدينغ كما يا تهنص بايتو مصيخا بايتو ابال سلو زكونكا زيكونه بايتو نغزا ارسو بوشتو عقمو እንዳሃንጽ ዝኸደሉ አገባብ አለው ስለዚህ كما يا تهنص ዝብል ንሱ
ኣብ ግምት ዘእተወ ክኸውንን ስቴት ቢልዲንግ ከመይ ክስራሕ ዘሎ ዝብል ኣብዚ ዘተኮረ ኣተሓሳስባታት ክህልዎ ስቴት ቢልዲንግ ኣብ ውሽጡ ሰለስተ ነገራት የጠቃልል እዩ እቲ ሓደ ኢንስቲቱሽናላይዜሽን ዝብል እዩ ትካላውነት ኢልና ክንገልፆ ብትግርኛ ምህናፅን ምቋምን ማሕበራውን ፖለቲካውን ቁጠባውን ትካላት ማለት እዩ ኩሉ ግዜ ሓደ መንግስቲ ይኹን ኣኒ ናይ ፖለቲካል ሲስተም ወላ ኦርጋናይዜሽን ዝዕቀን ሌቨል ኦፍ ናቱ ኢንስቲቱሽናላይዜሽን እዩ ስጋባቢ እዩ በፂሑ ዘሎ እቲ ኢንስቲቱሽን ናይ ብሓቂ ድኹም ዲ ይሰርሕ እዩ ዝብል መሰረታዊ እዩ እቲ ካልኣይ ዲሞክራታይዜሽን እዩ ህዝባዊ ኣገልግሎት ዝህባ ትካላት ካብ ጥቕምን ወገንን ናፃ ኮይነን ኣብ ክእለትን ሞያን ዝተመስረተ ንህዝቢ ኣገልግሎት ምሃብ ማለት እዩ ስለዚ እዚ ቢሮክራታይዜሽን ዲሞክራታይዜሽን ዲያልዓንተ ሶሪ ቢሮክራታይዜሽን ይብል ኣለኹ ኢለ እዚ ቢሮክራታይዜሽን ሜሪት ቤዝድ ዝገበረ እዩ ሜሪቶክራሲ እዩ ስለዚ ብጥቕምን ብወገንን መፂኦም ኣብ ህዝባዊ ኣገልግሎት ዝሰርሑ ዘይኮነ ብክእለትን ፍልጠትን መሰረት ዝገበረ መፂኦም ህዝባዊ ኣገልግሎት ክህቡ ከለዉ እዩ እቲ ዲሞክራታይዜሽን ዝበሃል ተሓታትነትን ግልጽነትን ተሳትፎ ህዝቢ ኣብ ጉዳይ ዘረጋግጽ መስርሕ ትካላት ዲሞክራሲ ስርዓትን ምህናፅን የጠቃልል ስለዚ ስርዓት ህግደፍ ንዝልዕል ኢልና ተጠቂስና ንዝልዕል ኢለን ተጠቂሰን ዘለዋ መንግስታዊ ትካላት ብምፍራስ ተሓታትን ሰናይ ምምሕዳር ንኸይድልድል ኮነ ኢሉ ብዓቕምን ክእለትን ድኹም ዝኾነ ጉጅለ ፈጢሩ ምንጪ ናይ ኩሉ ፀገማት ኮይኑ ይርከብ ንሃገርናን ህዝብናን ከዓ ኣብ ዘይወፃእ ሓደጋ ኣትይዎ ሓደ መንግስቲ ድኹም እንተኮይኑ ናይ ምንጪ ናይ ፀገም ኣብ ከባቢና እውን ተዳሪና ምንጪ ናይ ፀገም ኮይኑ ንሪኦ ምክንያቱም ተሓታቲ ኣይኮነን ኣካውንታቢሊቲ የብሉን ግልፅነት የብሉን ትካላት የለዋን ክቆፃፀርኡ ዝኽእሉ የለን ስለዚ እንታይ ዝገብር ኣብ ደለየ እዋን ደለየ ይገብር ድኽመት ምንጪ ካብ ውሽጢ ጀሚሩ ንኸባቢ ይኸውን ሓደጋ ይኸውን ማለት እዩ እቲ ካልኣይ ህንፀት ሃገር እዩ ኔሽን ቢልዲንግ ንምዕዋት ህንፀት መንግስቲ ስቴት ቢልዲንግ ማዕሪኡ መስርሕ ምፍጣር ሃገራዊ መንነት ቀንድን ኣገዳሲ እዩ ስለዚ ህንፀት መንግስቲ ማለት ትካላት ፈፃሚ ተሓጋጊ ፈራዲ ናይ ሰራዊት ንገዛ ርእሱ ኣውቶኖመስ ክኸውን ክኽእል ኣለዎ ፖሊስ ሃገራዊ ድሕነት ተፈላለዩ ካልኦት አንተ ዝገለጽክዎ እዚ ሚድያ ሲቪክ ሶሳይቲስ ካልኦት እዚአን ክሕይላ ኣብ ሃገር እንተደኣ መፅየን መንግስቲ ተሓታቲ ይኸውን እዩ ነዚአን እንተጥፊኡ ግን ትርጉም የብሉን ስለዚ ህንፀት ሃገር ድማ ምፍጣር ሃገራዊ መንነት ስምዒት ክትፈጥር ስለዚ ሃገራዊ መስርሕ ውሽጣዊ ዝምድና ህንፀት መንግስቲ ማጥያ ህንፀት ሃገር ድማ ምፍጣር ስምዒት ሃገራዊ መንነት እዩ ሃገራዊ መስርሕ ውሽጣዊ ዝምድና ሓደ ሕብረተሰብ ዝፍጠር ሓበራዊ ቁጠባዊ ህይወትን ሓበራዊ ስምዒት መንነትን ስለዚ ብኸመይ ኢኻ እዚ ሃገራዊ ስምዒት ትፈጥር እንታይ ጌርካ ኢኻ ክትፈጥሮ ዘለካ ኩሉ ኤርትራዊ ኣነ ኤርትራዊ ክብልሲ እንታይ ዓይነት ኣካይዳ ክትከይድ ኣለካ ዝብል ህንፀት ሃገር መስርሕ እዩ ኣብዚ መዓልቲ እዚ ይውዳእ ኣይትብሎንኻ ዲማንድ ናይ ሕብረተሰብ እንዳተቀያየረ ዝመፅእ ዳይናሚክ ስለ ዝኾነ ንዕኡ እንዳመለስካ ትኸደሉ ኩነታት እዩ ዝፍጠር ስለዚ ቋንቋ ኣብ መስርሕ ህንፀት ሃገር መንነት ኣገዳሲ ረብሓ ኮይኑ ንረኽቦ ኣብ ዝተፈላለየ ዓድታት ናይ ኔሽን ቢልዲንግ እንተዳሪእና ቋንቋ ከም ሓደ መሰረታዊ ገረን እዩ ዝውስዱ ህዝቢ ኤርትራ ብዙሕነት ናይ ቋንቋ ባህሊ ሃይማኖት ዘለዎ ክንሱ ንህዝቢ ክልተ ሃይማኖት ቋንቋ መቂልካ ብፍላይ ዓረብ ቋንቋ መንነት ናይ ሓደ ክፋል ህዝቢ ኤርትራ እዩ ዝብል ፖለቲካዊ መርገፅ ምስ ታሪካዊ ምትእስሳር 450ታትን ምጅማር ብረታዊ ቃልስናን ክረአ ከሎ ሕጂ እውን ተቃውሞ ደንበ ድኹምን ዝለመሰን ደረጃ ኣብፅሕዎ ዘሎ ጠንቅታት ሓደ ንህዝቢ ኣብ ጎኑ ኣሰሊፉ ሓደ ኤርትራዊ ሃገራዊ መንነት ክፈጥር ስለ ዘይከኣል እዩ ስለዚ እንታይ እዩ ዝብል ፍራንሲስ ፉኩያማ ፖለቲካል ኦርደር ኤንድ ፖለቲካል ዲኬይ ኣብ ዝብል መፅሓፉ
ዊክ ዝኾና መንግስታት ኣብዚ እዋን እዚ ውፅኢት ናይ ድኹም ዝኾነ ሃገራዊ መንነት ስለ ዘለዎን እዩ ኢሉ ዝገልጽ ስለዚ ስርዓተ ትምህርቲ ኣብ ምፍጣር ሃገራዊ መንነት ቀንዲ ተራ ኣለዎ education culture and education culture and the Singapore development state ዝብል ሓደ መጽሓፍ ኣሎ ንሱ ንናይ ሲንጋፖር ናይ ህንፀት ሃገር ኣብ ስርዓተ ትምህርቲ ክገልጽ ከሎ ብሰለስተ እዩ ዝመቅል survival driven phase ዝብሉ ኣሎ እሱ እንታይ እዩ ምፍጣር ጥዑይ ኣፍራይ ዜጋ ከመይ ኣፍራይ ዜጋ ትፈጥር ሓደ ካልኣይ ከዓ the efficiency driven phase እዚ ከዓ እንታይ እዩ ንውልቃውን ኤትኒካውን ሃይማኖታውን ክብርታት ዘኽብርን ማዕረ ማዕረኡ ከዓ ሃገራዊ ክብርታት ዝሕልው ከምዚ ዓይነት ውልዱ ንኽትፈጥር እቲ ሳልሳይ ability based እዩ ማለት aspiration driven phase ይብልዎ ን21 ክፍለ ዘመን ዝምጥን ብቁጠባን ቴክኖሎጂ ዝፍለጥ ፍልጠትን ዝተሃንጸ ወለዶ ምፍጣር እዚ ሂማን ካፒታል ማለት ካብ ግዜ ናብ ግዜ ናይ ቀረባን ናይ ርሑቁን ጌርካ እትወስዶ ፖሊሲ ደረጃ ግን ከመይ ጌርካ ኣኻ ኤርትራዊ ሃገራዊ መንነት ትፈጥር ኣብ ዝብል ሓደ ኣነኩ ኤርትራዊ እየ ክብል እንተዳ ኮይኑ ኣብ ስርዓተ ትምህርቲ ተኣታትዎ ቋንቋ ወሳኒ እዩ ምክንያቱም ሓደ ቋንቋ ይኹን ተተባሃለ ሲ ምናልባት ድሓር ኣብቲ ናቱ ኣገላልጻ መጽኤ ኣብኡ ክገልጽ ክፍትነ ስለዚ ህዝቢ ታንዛንያውን ተላኦሲድና 120 ዝተፈላለየ ኤትኒክ ግሩፕስ ኣለዉ ሓደ ካብ ዝገብሮን ቋንቋ ስዋሂሊ ኣብ ሃገራዊ መንነት ፀገም የብልን ጥራይ ዘይኮነ ሰላምን ርግኣታን ናይቲ ሃገር ጽኑዕ 120 ኤትኒክ ግሩፕስ ዘለዎ ሃገር بخمسي عينت تباتاتن أنا سميع يفلتن كنت أنا تلفون الله كنت أنا لك واو I don't know okay well ناب التدعمو كنا غير زلوا 35 minutes ساعات يعني واو اوكي انا بحتى الملسن كزياده اخسر لك عند عدل اوكي مع عرقركو ناي منشمون كم تسيله نري ناي منيو بعلمنا فلوت سوشيال لينغويستيك مور አሎ ፕሮፌሰር ጆሹዋ ፊሽማን ብዛዕባ ቋንቋ ጽሓፉን እሱን ክገልጽ ኢለ ነረ ብሓን ናብቲ ቁጠባውን ማሕበራውን ዝብል ብዙሕ ኣሎ ስለዚህ I don't know ናብቲ ቁጠባውን ቁርብ መዳይ ክንፈልጥ አለ ከነቀርብ ስለዝደለኹ እዩ ናብቲ ቁጠባው መዳይውን እንተኾነሲ ፖለቲካዊ መዳይ ጥራይ ዘይኾነስ ቁጠባው መዳይን ኣገዳሲ እዩ ቁጠባ ሓደ ሕብረተሰብ ቁጠባ ከተማዕብሎ ወላኻ እዩ ፖለቲካዊ ዲማንድ ናቱን ብኡ ልክ እንዳ ክስታይ ዝመጽእ ስርዓት እዚ ንሪኦ ኢና ቁጠባና ናይ እንታይ እዩ ዝብሉ ናይ ዕንጋሮ ቁጠባ እዩ ዝገልጾ ስለዚህ ብጣዕሚ ዝደኸመ ቁጠባ ከም ዘለና እዩ ዝረጋገጽ ስለዚ ናይ ቁጠባ ፖሊሲናውን ገዛእ ርእሱሲ እንታይ ክኸውን ኣለዎ ክብል ዝደሊ እዚ ማርኬት ኢኮኖሚ እዩ ዓለምና ዝገልጽ ግን መብዛሕትኡ እዋን ዴቨሎፕመንታል ስቴት ተባሂሉ ዝፍለጥ ካብ በዓል ጃፓን ጀመረ ሲንጋፖር ሕጂ ቻይና ተኸተሎ ዘላ ኣገባብ እዩ ማለት መንግስትን ውልቀ ሰብን ሲ ፕራይቬት ሴክተርን ብሓንሳብ ኮይኖም ዝሰርሕሉ ናይ ኢኮኖሚ ፖሊሲ ክህልወና ኣፍየደ الله قطع ክህልወና ጽቡቕ እዩ ኣብዚ ኣጋጣሚ ክገልጾ ዝደሊ እንታይ እዩ ፕሮፌሰር መንግስቲ ኣብ ተስፋ ዮሃንስ ዝጽሓፉ ጽሑፍ ኣሎ ምናልባት ሼር ክገብረኩም 19 ገጽን ኣብዚ ናይ ስኒትና ونقليص ونيرو دخام ناشتون سدرا بيتاو تكالاتن وانين مهازنتنا بإرترا زبليو بتعامي عواف بتعامي صبوق زخونه اتين ناشتو زبالا كاندي من كوركور ديناميك مسرح معباده هاجراو قطباو منشي مرداي دلي زبل
زي 19 صحف زبل قص زلوه يو entrepreneurial innovation and the grassroots level زبل يو ማለት በዚህ እንተ ዳ ሰሪሕናሲ ዓበይቲ ዝኾና ቦታታት ንኻኣቱ እተን ንኣሽቱ ዘለዋ ኣብ ሃገርና ዘለዋ ሳተን ደንፊዐን ኣብ ተወዳዳሪነት ምስኣተዋ ብኡ መልክዕ ናብ ዝሓሸ ኢንዱስትሪያላይዜሽን ከብፅሐልና ይኽእል እዩ ቀንዲ ናይ ልምዓትና መጠን ግን እዚ ክኸውን ኣለዎ ካብዚ ክንብገስ ኣለና ዝብል ኣገዳሲ ፅሑፍ እዩ ረኺብኩም እንተዳ ኣንቢብኩሞ ይጠቕመና እዩ ዝብል እዩ ዘለኒ ስለዚ ሓደ እቲ ኒዮ ሊበራሊዝም ዝብል ኩልና ንፈልጦ እዩ መንግስቲ ኢዱ ሒዝካ ንፕራይቬት ሴክተር ጥራይ ክኸይድ ኣለዎ ስለዚ ንሱ ከዓ ኣብ ዓለምና ሕጂ ዓብዪ ብድሆ ኣጋጢምዎ ዘሎ እዩ ገለገለ ናይዚ ዓውዲ ምሁራትን እንተዳያብ ዝብልዎ እንታይ እዩ እዚ ግሎባል ኦርደር እዩ ሓደ ናይ ፖለቲካል ኢኮኖሚ ግሎባል ኦርደር እዩ ኮይኑ ዘለዎ ንመንግስቲ ማለት መንግስቲ ኢን ሴንስ ብምርጫ ዝመፀ መንግስቲ ንዕኡ ሕግን ስርዓትን ጥራይ ጠጠው ኣቢሉ እምበር ኣብታ ሃገር ዘለዉ ሕዛእቲ ግን ንፕራይቬት ሴክተር ክኸውን እዩ ዝብል መወዳእትኡ ናይ ህዝቢ ስልጣን ዝሕዝ ብናቱ ኣካያይዳ ገይሩ ንድኻታት ዝያዳ ንሃብታማ ዝያዳ ዘህብትም ንድኻታት ከዓ ዝያዳ ዘድኪ ናይ ኒው ሊበራሊዝም ወይ ከዓ ዋሽንግተን ኮንሰንሰስ ዝብል እዩ ስለዚ ከምዚ ዓይነት ኣባና ኣይጠቅምን እዩ እንታይ ክኸውን ዘለዎ ዝብል ግን መሰረቱ ኣብቲ ቁጠባዊ ክስታይ ክንሰርሕ ንኽእል ኢና the big fast result ዝበሃል ኣሎ ናይ ማሌዥያ ዴቨሎፕመንታል ሞዴል እዩ እሱ መብዛሕትኡ እዋን ዋላ ኣብዚ ኣብ ሃገርና እውን ይጠቅም እዩ ኣብ ቻይና ከይዱ እውን ንዘን ኣብዚ ዝጠቕሰን ዘለኹ ሃገራት እንታይ እዚን ሴክተርስ ዝተፈረመሉ agriculture water education transportation resource mobilization natural gas and energy እዚአን ንሓደ ቁጠባዊ ናይ ምዕባለ ኣብ ሃገር ከበራብራ ዝኽእላ እየን why nations fail ዝብል መፅሓፍ እንተደኣ ኣንቢብና እውን ንሱ እዩ ዝብለና ኣብ ሓንቲ ሃገር ትበርስ ወይ ከዓ ትፈሽል ኢንክሉሲቭ ዝኾነ ፖለቲካል ኤንድ ኢኮኖሚክ ኢንስቲትዩሽንስ ስለዘይብላ እዩ ዝብል ስለዚ ናይ ሃገር ናይ ኢኮኖሚን ናይ ፖለቲካል ኢንስቲትዩሽንስ ምህላው መሰረታዊ እዩ ዝብል ካብኡ ካን ይርሕቕን ናይ ቀረባን ዝብል ክሳይ ከተውፅእ ትኽእልኻ ኤክስፖርት the import substituting industrialization strategy አለው ኩለን ሃገራት ዝገብሩ እዩ ካብ ደገ ብፎሪን ከረንሲ ካብተምሳ ኣብ ሃገርካ ነተና ኣሽቱ ኣብ ሃገርካ ዝበቆላ ንዓና ማዕቢልካ ንሳተን ከም ፍርያ ዝኽእላ ኩነታት እንዳፈጠርካ ትኸደሉ ሳተን ከዓ ኣብ ዝምዕባላሉ እዋንካ ኤክስፖርት ኦሪየንትድ ኢንዱስትሪያላይዜሽን ናብ ደገ ሰደድ ዝኸይድ ክምዕበላ ይኽእላ ስለዚ ኣብ ዓለምና ዘለውን بخمزي عينت كونتات يزغيد كل جزء حنتي دمبي سامونا زولا فلت أفريقيا إيكونوميست لا انتهت بلنا عم بل 19 كفل زمن كنت أبغى عبيد قد ما خونت مهنات الديمقراطية وسرعات كم زخانة حيالنا كنت أبغى كونتي سامع معه كابوم حنتي دمبي سامونا the age of case زبل مسحف اللوا ساعتها بل in fact overwhelming evidence shows that economic growth is a prerequisite for democracy, not the other way around. ስለዚህ ዲሞክራሲያዊ ስርዓት ክትተክልን ናይ ኢኮኖሚ ምዕባለ ወሳኒ ቅድመ ኩነት እያ ትብል ስለዚ በዚ ደረጃ ክሓስብ ዝኽእል ተቃውሞ ክመፅእን ከማእዝንን የድሊ ይኽብል ደለ እቲ ማሕበራዊ ፍትሒ ማንም ሰብ ዝፈልጦ እዩ ማሕበራዊ ፍትሒ ኣብ ቁጠባን ኣብ ትምህርትን ኣብ ህንፀትን ኣብ ኢንፍራስትራክቸርን ዝረጋገፀ ልዕሊ ኩሉ ፖለቲካዊ ቁጠባዊ ዕብየት ኣብ ሃገርና ምርግጋፅ ብትምህርትን ጥዕናን ሕብረተሰብ ምህናፅ ቀንድን ኣገዳሲን እዩ ፀጋ ሃገር መመረቃሕ ሰብኣውን ዲሞክራሲያውን መሰላት ማዕርነት ክህሉ ኩሉ ግዜ ኣብ ትምህርትን ጥዕናን ፖለቲካውን ቁጠባውን ማዕረ ዕድላት ንጡፍ ተሳታፊነት ዝረጋግፅ ፐብሊክ ፖሊሲ የድልየና እዩ ብፐብሊክ ፖሊሲ እንታይ ክኸውን ኣለዎ ዝብል ዘሎ እዩ ስለዚ ትምህርቲ ቀንዲ መንኮርኮር ናይ ሓደ ምዕባለ ከም ምዃኑ እዩ ዝገልጽ ምናልባት ብርሃን ኣብርሀ ነዚ ዝምልከት እንታይ እዩ ዝብል ብርሃን ኣብርሀ ሃገረ ኤርትራ ኣብ ዝብል መፅሓፉ ከም ዝስዕብ ዝምዕደና ኣብ ሜዳ ዝተጠርየ ናይ ዓስከር ቅርፂ ሓሳብ ማለት
militaristic mindset نتقادل تهزباو جنبار أبوزح مدياتو نايس civic هيوت وديونا كيفنا نعم حنقطاتو خلينا ناقف سلازي كألنا بعنك في صلوه نتزورنا نعصر تتات عمتات ندحرت قصنا سقيمنا إتي أب أوان كارسي زحلفنا يوزين ميتشو كونتات أب مبقاس بالقوي أكايدات مرتي زورد الله حسرتات تقالات إفنا خن الرمو يقبأنا كوانت نبرا أي تعودنا لون حدشن توساقن أكاديمي وتمرت خيدا لبنا بلينان أريقنان بسوم كدما هاجرنا بديلنا يبل لذي برهنا برنتاي زبل نيرو توم مهوراتسي بناي ميليتري مايند سيت تساليوم نتناتهم كستاي كما عبلو ايكادون انتاي دا بتي او صورات زنبروم اتحساسوا وتهدروا اتحساسوا نفسهم كستاي كبلو ايكادون ابز قربا اوان او كبروم دافلاون انتونه احنا ام حدار فشلنا انا يزبل بادو انا خبل يقلصو ስለዚህ well ናብ ወለዶ ናይ መንእሰይ ወለዶ ነይሩ ኣብዚ ተጠው ከብል ብዙሕ ስለ ዝኾነ I think ሓደ ሰዓት ተዛሪበ ሕልፍ ኢለ so ነዚ ይመስል ዋና መልእኽተይ ናተይ እንታይ እዩ እዚ ዋና መልእኽተይ ኣብዘን ዓበይቲ ዝኾነ ይኹን መንግስቲ ዝዕቀን ብፖለቲካውን ኢኮኖሚያውን ማሕበራዊ ፍትሕን ኣብዚ መሰረት ዝገበረ ቃልሲ ክንቃለስ ከለና እዩ ክመፅእ ዝኽእል እምበር ሕብረተሰብ ክልተ መቂልካ زمس معبالي أنا أبتكون يقول نقدر تقرني عن عربن ناي بوليتيكال إيكونوميون معبالي مفتوحين لا يأمنني هيأمنني سلازي ناي هاجر معبالي ببوليسين باستراتيجين زوسن ببابليك بوليسي زوسن نعتقبا بروخا بتكالات يزهنت سلازي زيو أب إرترا زدلي بزي زقوني من إسي نقدميتك مسخلالو بوليتيكال إليت ناي من إسي يبلنا نسقابيج أوشتي يكون أبدك بزي درجة زي تهانيسو نهل بقربانايز غير خسرح زخيل نوح زوكم يغني لي أتي صحف بزوحيو أحسن عدي لي جليسة ياو thank you أتو داويت thank you بزعبا بزوح قدات هاتزاريبك I don't even know how to summarize it I think بكرمي هذا العبي تقام من البات كم ذي نسرعات يقدف كما غيره يوجن خمد حاونا أن لوران كقلت لنا تنها ونسو ملقاس حد عاب نجاري يوجن كأون العلاقة آخر قورة لنا بزوح نقرات كم زليو في اللايتي كاب جزء إنجليز أتحيزوز تأتاتوه ناتي كمعبل زنبورو حبار هاجراو من النت كدلدل كعمق زنبورو هاجراو من النت قرب بقالو تعز تصلوه بفلاي دمانا بكل شنغات ناي مجموعة فتنات بمنات بقانقا زقدفو أسر كساب حجي قتل كم زلو ولا جزان كاب هاجرنا خابزو تدارجا 7 عامات أبدي خين مثلا أنت زي تلاقي ግን ስቲል እቲ ዝገደፎ አሉታዊ ነገራት ቅፅል ኣሎ ኦፍ ኮርስ ዋላ እንግሊዛውያን ከምኡ ኢሎም ተበገስዎ ኢትዮጵያውን ብኻብኡ ዘይንእስ ደረጃ ቀፂላቶ ድሕሪኡ ዝመፀ ስርዓት ይግደፉ ናብ ዝሓጋዚ ተራይ ተፃወተን ስለዚ እቲ ሓላፍነት عند برهان فليتاويان ويقال له قاويان إرترا يزسكمو له قاويان إرترا ناي بحق هاجر كهانسو هاجر كمرحو خلو تغينم كابزي التحساس باتات زيك وصلوا معنا
ባህላዊ የሆነ ከምናቱም ቀጸልታ ድማቲ ናትና አትኩሮት ናብ ምህናፅ እቲ ሃገራዊ መንነት ምህናፅ ሃገር ፍትሒ ከምኡውን ዲሞክራሲያውን ብሕጊ ዝመሓደር ስርዓትን ናብ ምህናፅ ገፅና ክንከይድ ትካላዊ ኣመሓድራ ክህልወና ብርኢቱ ፓርላሜንታዊ ስርዓት ከም ዝኣምን ከምኡውን ኣሃዳዊ ስርዓት ግን ኣሃዳዊ መንግስቲ ግን ዘይምእኩል ክኸውን ከም ዝመርፅ ሓቢሩና ብዓብዩ እቲ ትካላዊ ኣካይዳ ኣገዳሲ ምዃኑ ከምኡውን እቲ ቢሮክራሲያዊ ኣሰራርሓ ብፍላይ እቲ ቴክኖክራትስ ብግቡእ ክንጥቀመሎም ናይ ምኽኣል ጉዳይ ኣብ ክንዲ ኣብ ተኣማንነት ወይ ሎያሊቲ ዝተመርኮሰ ኣካይዳ ኣብ መሪት ወይ ከዓ ኣብ ክእለትን ተመክሮን ዝተመርኮሰ ኣመዳድባ ክህልወና መወዳእታ ከዓ እቲ ቁጠባ ኣዝዩ ኣገዳሲ ምዃኑ እቲ ቁጠባ ከይሃነፅካ ዲሞክራሲ ዶ ፍትሒ ዶ ዝበሃል ነገር ከምቲ ዝድለየ ክምዕብል ከም ዘይኽእል እውን ተቐሲልና ኣነ ስለዚ ብዙሕ ነገራት እዩ ተንኪፉ ፎካስና ትኳ ኣብቲ ሓድነትና ክንዕቅብ ሃገራዊ መንነትና ክንሃንፅ ዘሸግረና ዘሎ ናይ ወገን ናይ ሃይማኖት ናይ ኣውራጃ ፍልልያት ተነበረ እቲ መጻኢት ኤርትራ ክንሃንፆን ክንሰርሓሉን ዘለና ጉዳያት እውን I think ብዙሕ ተዛሪቡ ስለዚ ካብዚ ናባኻትኩም ካሕልፈ ነብሲ ወከፍኩም ሕቶታት እንተዳሃልይዎ ካብ ክልተ ደቂቕ ብዘይበዝሕ ሕቶ ክቐርብ ይኽእል እዩ ርኢቶኹም ንግዚኡ ሒዝኩም እንተፀኒሕኩም ዳሕራይ ኣብ መወዳእታ ነፃ ናይ ርኢቶኻ ምዝራብ ዕድል ክንከፍት ኢና በዚ ናብ ሕቶን መልስን ክንኣቱ ኢና ሓው እስማዒል ኢድካ ሓፍ ኣቢልካ ኣለኻ መስለኒ ያ go ahead سلام داويت خيس رزقهم كي تهوي نعم اوكي ولا ذا كابرج صبو قفحي معك جين طبعا بزحي وعدالي وحونا عند برهان I suggest it would have been better if he could publish it somewhere يعني معناته شوية تي أقافي حلو تي قدايات يعني أب حدا شنخ طرحي فوكس غيرو تزنبر صبو نيرو حج بقى تحطي هنا تكون يحطك زي سلزخونه مجمريا elite focus ديو ناكي discussion دي نيرو مجمريا هو the elite أب إيرتراس هو elite يعني بحلفي أبتي مجمريا كفالنا يزوربها يعني مالسي أبي أربعات يعني is it true يعني سي حق ديو تي LTC ب sectarian كما قيلون يرو ديو politically speaking يعني مالسي عملت progressive party برأسي تسمى زمراح بأطو ولدا بجل زمراح زنبروم مرقص مس يوم قالوا يعني حتى يعني مس مسلم ليج زنبروم ركبني ولا أما صارتو كمان زنبروم ترى يعني سي هذه حجينات كا perception يزبله جانه جاسيفا يقبرودو أبو يعني عمق الكاسي ريخايدو زحده يحن تحطه قال تحطه زي كم sources وسيت كذا لها طبعا بوليتيكاوي عيني أو كpolitical science tools يوم تقييمهم زوم التقص كايم 4 يوم قال sources ثم خلته حروي والأمين
their point of view is they are involved, they are not neutral. ስለዚህ يعني partisan ሸነኽ ኣለዎ يعني እቶም ክልተ ኣለምሰገድኒ ነጋሽን ተኸስተ ነጋሽን well እቲ ስታዲ ክንገብረሉ ናይ ህዝቢ ኤርትራ ኣብቲ ዘሎ يعني ሰረስ ዘሎ ወታሪክ ናይ ነዊሕ ግዜ ዘለዎ ብዕባለታት ዝሓለፈ ኮምፖነንትስ يعني ስለዚህ መጀመሪያ አክንዲ ፖለቲካል ቱልስ ፖለቲካል ሳይንስ ቱልስ ጥቅም يعني social and anthropologic base يدليك يعني ابزي خمركوس ኣለዎ እቲ ሕጂ يعني على مسجدني ተኸስተ ነጋሲ ዝብልዎ ዘለዎ ቶም ካልኦት ከም ዝበልክዎ يعني እዚ ኣብዚ እዚ is it proper يعني ናይ ብሓቂ ወሳኒ ኮንክሉዥን ክትገብር حجيزو مخادو ويكاني زغودا لك ነገር ኣሎ እዚ ያ ካላይቲ ፍጠ ሳለሰይቲ ሕቶ ካብስሳን ሓደን ስጋብ ስሳን ሸዓተን መቂልካዮ يعني እዚ ጉዳይ እዚ ስለዚ ኣብ ኣጥራሕ ኮንሰንትሬት ጌርካ ትነብር يعني ምናልባት ናይ ግዜ ሽግርኒ ናይ ሁሉ ዝበልካዮ ናይ ኔሽን ቢልዲንግ ለመለገለ ወል እዚ ግዜ እዚ መድረክ እዚ ዘምፅኡ ሕቶታት ከይተፈትሐን ከሎ ኣብቲ ምዝራብ ዩቲሊቲ የብሉ يعني ስለዚ ካብ 69 ንድሕሪት ካልእ ዕባለታት ወይ ከዓኒ ካብቲ እዚ 69 ካብ 69 ዝወለዶ ጉዳያት ናይ ኮንቬንሽናል ፖለቲክስ ትብሎ ዘለኻ ስለወጠ ድዩ ኣብ 69 ጠጠው ኢልካ ወይ ካብ 69 ስጋብ 91 ከመይ ነይሩ ዘን ሰለስተ ሕቶን ዘለዋኒ ወይ ቀኒየለይ በረ ብዙሕ ዲስካሽን ዘድልዮ ብዙሕ ሕቶታት ዘድልዮ ከተዛይብካ ግን ይጉድ lot of work يعني ንስኻ ብዙሕ ኣንቢብካ ኣለኻ يعني ብዙሕ ምንባብ ከዓኒ ኣብዚ ፀቢብ ግዜ ከምዚ ንዓኻ ዝገጠመካ ሽግራት ይገጥመካ you are pressed يعني thank you ዳዊት thank you the rest thank you اسماعيل thank you ሓደ መን እዮም ቶም ኤሊት ዝበልዩ ቴንክ ዩ ኣቶ እስማዒል ኣነለይ ነቲ ሃብታም ሕቶኻን ርእቶኻን እጅስ ኣነ እንታይ ዝብል ቶም ኤሊት ክንብል ከለና ብመሰረት ኣብ ዝኾነ ይኹን ሕብረተሰብ ሲ እቶም ናይቲ ፖለቲካ ኣብቲ እዋን እቲ ዝነበሩ ነቲ ፖለቲካ ዝቕልሱ ነቲ ህዝቢ ጋልቫናይዝ ዝገብሩ ሰባት ኢና ኤሊት ንብሎም ኣብቲ እዋን እቲ ዝነበረ ሲ እንታይ እዩ ነይሩ እንተልናስ እቶም ዝነበሩ ናይ አንድነት ናይ አራቢጣ ናይ ፕሮ ኢታልያ ናይ ኤርትራን ዝብሉ ዘምፅዎ ዝነበሩ ማኒፌስቴሽን ኣተሓሳስባ ካልኦትን ኢና ንዑ ኢና ኤሊት ንብሎም ስለዚ ንሳቶም እዮም ንኣብነት ኣብ ናይ ኤርትራውያንን ናይ አራቢጣን ሲ ርክብ ነይሩ ኢልካ ሓቲትካኒ ነው የስር ርክብ ነይሩ ግን ነቲ ኩነታት ቀይርዎ ዲ ሓንቲ ነጥብ ዘምፃእዋ ነይራ ስለምንታይ ህዝቢ ኤርትራ እንታይ ናፅነት ደሊ ተባሂሉ እውን ናፅነት ንምንታይ ይብለ ኣበለት ኤርትራዊ ሃገራዊ መንነት ኣብሲ ኣበይ ኢና ፈትሽና ንረኽቡ ስለዚ እቶም ፖለቲካል ኤሊት ምስተፈላለዩ ኣብቲ ህዝቢ እውን ኣስሪፆሞ እዮም ንኣብነት ኣብ ናይ ፈላላ ዓይነት ተቐስክዎ ነበር ናይ ሰላም ጉባኤ ዝብል ድሕረ ፌደሬሽን ናይ ሰላም ጉባኤ ዝብል ኣብ ሲኒማ ኢምፖሮ ተኣኪቦም ነቲ ናይ ውሳኔ ናይ ፌደሬሽን ተቐቢሎም እዮም ኣብኡ ዝነበሩ ኣቦታት ናይ አንድነት ናይ ኤርትራውያን ናይ አራቢጣ ዝብሉ ኩሎም ተሳዒሞም ርዒሞሞ ነቲ ናይ ፌደሬሽን ክስታይ ርዒሞሞ ዋዕላ ገይሮም ዋዕላ ሰላም ኢሎም ፀዊዖም ስለዚ እዚ እንታይ ዘርእየካ እንተልካ ኣብቲ እዋን እቲ ዝነበሩ ናይ ሓሳብ ፍልልያት ሓደ ኤርትራዊ እውን ኤርትራ ዝብል ግን ኣይረኣናን this is a fact ታሪክና ኣይኩልና ታሪክ ካብዚ ተበጊሰ 61 69 ድሕሪኡ እንታይ ነይሩ እንተልካ ድሕሪኡ ካልእ ታሪክ ይመጽ እዩ ኣብኡ ክትንትን ናተይ ቀንዲ ናይ 40 50ታትን መበገሲ ነዚ ህጂ ዘሎ ኩነታት ኣለና ዶ የለናን ዝብል መረዳእታ መወክልቲ የምጽእ
دكتور أحمد كيار زبلوا له أبتنا unfinished African dream زبل هجون علو يزبلنا زبل هجون علو دكتور محمد كومبوننت ينزل لوا إسلام عربيك and Christian Abyssinian ينزل لوا يزبل زلوا سلازي تي أبو زنبرة أوان هجون أبسي علو سلازي عنك يفون علو ناتي ممزني فابتي تاريختي تبقيسي أمبر in fact أنا نتقرر لحرنا إرتلاونا إذا يسوعكم صورانا يزبلكم مخنياتهم صورانا ونسلو زغنا ناي كلنا أبتقوا أن تاريخ نعنا ونملكت سلو زغنا سلازي كما يبوزيتيف اللي خط قمقم تغيل تبعيلو خرق أخلو بخمزي خنقلصو نخيل مبر ناي سان شعتن سوا كابوكو ناي بوليتيكال تشارتر رمكم سيو عصبايل كان تقول كا أبتنا يد حانوم ناي أورجاو نزتقسكو أبسبع عن سلسطيني مالتي تقرر لحرنة إرتران هزبو جنبارن سي كنتيان بستفلا لي مقدقر محبرنتين كوما زبل أمبي بنيري زي زرينا انت انت دايلكا بتخونتات معبيلو نابكالا حدش خونتات كم استفتره زرينا يو بزغات نقارات كنت أكسن خلينا لكن أجداسي هيكونن ناتو أبتقوانتي زنبرة خونتات ما خونتاتون سلا زنبرة بزعباتهم من أي منشطات تدارينا مالتيبل سورس يتطعمه بزعبا تاريخ تزارب كلها مالتيبل سورس من الله وصبغيو وانا نجر قلناتي بوينت انتايو ناب ديسكشن تدامسينا كالقون بخالق سورس مسيئو نو زي كمزي هيكونن كمزي يتبحيلو تزرب الكالي هذا عند نجر قلن انتايا إرسرايان أبتقوانتي ناس النت نقوم تدليو انتاي تبحيلنا خنحطت كلنا أول نايت النت زي مبالنا جن أبينا يملك تحطوين بياخذ الدنيا غني لي داويت بكاب فيسبوك كم دما كابز جزاز قربت حتى له سلازي خلت حتى تاتلوا تسفاي تخلون إذا حكى بالله أميت yourself داويت أميت جبرة داويت ميت الله اونلاين تقاتل غان اي ابزغن بعليه قاتل الان تسفاي ما أونلاين رأي الله نيش ابدا كيت صنعت حتى من الوقت تي عند برهان كستاي حجاز خون زخل رجعتهم اللي زبالو توم أب تعساس بهالي أب هيوت نايتي هزبي وينها هاجر صلواتات ناي مفتار عقمتات زلهم يعني they could be religious leaders they could be ممهران مهورات بوليتيكيات وزت يعني جي أب أربعة أزي أشجار هناتات كم زنبرة كلاتنا نفلتينا أنا تاجر كاب مجزات تليان ولا تلا غمبر بإيد إنجليز أتيا مجزيتنا تناي إنجليزون بزح فترة شجرات نيرو ولا بوليتيكا هيوتنا هزبي بارتاتنا مقام من هزبي تسريع ناي موسى النجار انترعي I think تي أبتك زي تزنبرة بوليتيكا خناتات ولا أمريكا ونيد زنبرة I think ناي إيرترا كم هاجر ناي زي ما تصال كالستاتيو تجوار أجي من البعض تي زخيد زنبرة كناتات زبنا بحبار كوينو كل حدد بتقينو نتعنتي له نيرتز خون متخاله دو أزبل حتى خلى على خالي حجيجن I think سلا زي تخاله أنا that's why I have federation كتود أجديدات هاجر أنا حجي توم اللي تسابت جزيتي زحمة يلو نجارات كله يخلده من الوقت أنا من تاي
تاني حالنا تحتهم اللي سواسل زي قالوا اسماعيل تبسكا فتنتات نيري هو ناي بروغريسيف بارتي هون ناي مسلم ليك يهون فلايت قطرنا تعنت مقامو جن ولا هو ندهر عمقلنا رياخنا I think نامنات اب I think كم حرام استأكوبي مثلا ماني مرح زبل حتى مستلع عليه أنا I think أبو إبراهيم سلطان زغرب وريته مثلا هذا عملت يو نقول بجمرته رأس تسمع مرحو بجحر إغاتي مريحنت ناب رابطة الإسلامية خاصة جاجر أنا هجي نبع الذي أنا بيرسونالي إبراهيم سلطان مستخل بحوارات من قصات كيدو زارة وذنورة كل زجورنا نجارات كريه خلاه he's true national leader بهذا يعني وعلى رأس تسمعون تقول عاقمة من قلنا اليوم تلاقي الله أنا أقدر ما راح يمكن by virtue نايتز نبر في اللي نفتوان نطلعيه إبراهيم سلطان ناي أسلام رأس تسمع ناي كريستيان غير كان ناي مراي نجار نيردو يا I think تاريخ بدي لوام بهذا أنا بنفتوان نطلعيه it was there أطلع له سقاف حجة كمان زبل أمنا تعلنا أنا ونبوغني جن of course أبتي مسرحنا إبرتا قالس بفلاي زفتر زنبرة زمدناتات زفتر زنبرة متأسسارات ولا أقوى خلط سلطة زي كالب بزوح تسفاز بنقرات نيرو يعني تي human capital كل شنغاتنا إرترا بحوار كوينا نكسر حوز قالوا كادرات فتروا نيرو جنزي أي كتسلان بفلاي بسدت كاجي نوري لنا فحفاهلنا مفتون تلاقي تزنا ابتقال سيستفتر human capital is not there أنا we need to raise question بعلنا خلاتنا what's wrong with us why are we falling up خنا تاتجي سلام تعين نحريتنا ولا سألنا أنا تحطه ناي pluralism خبر قاتلوا بس الجبهة بزيد يخون دلوز ولا تأخذ مكان الأقداسي أنا تبعنا جو ساس يدم لي غلط في خيدي كم تحجز لنا هاجر كن مرة نخل هاجر كن هنز نخل هاجر كن محاضر نخل it's a big question so there are so many things that we need to put into consideration نتينا أي عن لو ران ريتوتات قرب كدقفوا زخال بحلاية قلت نغت الله تزررنا تغتعنا تسي مالت ناي كلاتنا ريتوتات ودو إيو مالتها يكون كم تستقص كيا من علوات زيادة مصنع تاتي يدلي هدو هاي أقري ويتيو صنع زلو أيو ولا تي أنا وران ريفرز قبل شنخات ون بريتو أي قال questionable نقرات يقولون مالتها يكون الله وجن at least كنت بدفرت خربوا مخالو I appreciate it أنا this is like times الإنجليزي يعني holding the bull with the horn نزرع بعسي بقرن محاذي وأنا من تاي بزحان explore دخلنا نقرات الله but أنت زي تزاربنا اللغة في التحية كونان and I appreciate that. That's fine. اوكي سمع الله هوري سمع ديوس كي نعرف ملك هو بعوتا نسمعك لنا. اوكي صرقم مجمرة السلام لهم كمي ويلكم كمي كأنهم قاليهم كبزح ذارك أقطعمي قدام زدلي مدابات نبرة هاي تساطف كله معدل كوين مثلا لهم مالتي أبونا يجزانا مالتي. Thank you for coming. أبتغال مع التقاء دبس أي أعرف يفلتني كابونا كلهم تزاربا أنا. قالوا عند برهانون مساعي مالتي بس أنا في مدى بتعمل سبب تخوم زيجر كمرأين كم زيجر كمزرابن قال داوي جبل كايو تي عند برهان بدفرت تسمعوه جلس تخونتات كم زي مسل تزرعي جلس الله ديو أيكونن كلمة قلت خلوا غيلي
حجي أنا جن أبني عند برهان أبتي ناي كده من أربعة زنبرق ألسي دحرون أول الناس نت إثرا زبلون وساري أي تراين سلزي تراي خاف فدريشن ودي زبلون مجلسات تقول سمعني بناتي ولا في تاريخ ندحر كوينون هايماناتاوي فلليات هايماناتاو صجمات هاينبرن أتوم جزاءات حيلتات كم إنجليز دي ولا نبع أمريكا دي ولا تم قالوا نوتيس دي ولا نورنا إثرا أبزي جن كريستع زي بقولوا لك كم حجود دخمتات نحنا نا إثرا ويانون كم زنبورو نزي كم مجلسي نعاي كم عاب نجار زريعه يإثرا بدأ يتبل زي صحافة زي ما ليشمو زودي رتا نعار تنبيكا بإثيوبيا ونت كوي نصحفوه عاوز نبرة جن نايب حكي أمريكا دي إنجليز دي كالي أنصار دي نيرون زلحتهم أنا خب تستاي كريو هولهم نو نحن حبقت رحني the same كنت حجي زل عالم مسانا هو لا عالم مسانا يلا نبل زلنا أبتقوا أنتي مخنياتو أتوم إليف كبحالو زقبهم مهورات ترادات عبيتي أو إساس أب هايل سلاسة وجينهم ناي عندنا زكايد وزنا ورين بحال روزة على زولهم أتوم كلا بتمرت درجة زخودو خم سبعة خم كالو زنبورو مالتي أعطي زكايدو تشعو زتقوم زنبورو مالتي كالأتونا أبتناي عندنا زعتون نيروم حجي أبتناي عندنا زولون دحر كوينهم إسلام كريستيان نيروميم ناس النتني إترازولو خا إسلام كريستيان نيروميم أبتناي سلفتات زبالكاي برو إيطاليا اليوم انتايديوم مستي خونتات زخيد زنبرت أجا معك مسؤول أتحايسكا مسؤول حشنا زبال عامتات مسنا شعود نبرة حيتا دأمبر ሃይማኖታዊ ፀገም ኮይኑ ኣይነበረን ዝቁጥቆጡ ዝህረሙ ነበሩ ክርስቲያን ሃርሞኒ ነሮም ኣብዚ ከባቢና ኢትዮጵያ በልየ ብሽበል ከይትሕመልየ ዝብሉ ዝነበሩ ታሪክ ኣቦታት በዓል ቦታት ዝስነልና ኣብቲ ከባቢ ዝነበሩ ኣነ ናይ ክርስቲያን ነቶም ክርስቲያን እዮም ኣብ ዕሮም ምሕራስ ወላ ግራውቶም ምሕራስ ዝኸልዎም ዝነበሩ እሞ ተስፋይ ናይ ሕቶ ስምዓኒ ክሳይ ትሕቶ ሓደ ክልተ ዘይኮነስ እዚ ርእቶ ዝህቦ ዘሎ ከም መልሲ ክምልሰሉ እየ ዝብል ኮነን لا ريتو تليكا جزيلا لا عيبوك ريتو يكون حراي نعوكم لسول كويسو أنا كم لسول كويس بزخونة أنت حتى زايسي تي هاي مارتاون قوان سجام عين برن تزنبره مستزنبره دخمتات نا إثيوبيا حيلي دفاعي زنبره ناتنتن عندنتن كعزول زنورو فيدريشن أمونغو زومسو أمريكا حجي إنجليز كا ممكن ناي إثرات بالنيرة تدرب مالتي إذا لا ممكن معربن سمينا كم تقول نفوتو عبد مسمات نت فيدريشن كن قبلوا استجدوا ناي تشعوز نبره عبد حلفون سمعنا أنا ماتيو طب عوض على كاب إثرات مكان وتم عندنا زبلوا هونو وتم ناس عندنا زبلوا نبرو نزخم تقبلوا أيو في تاريخ نجرنا ونعطو كاب عمون من العالي ناي أمريكا ونعطو وانتي تزبي إثرات قال ناس الناس دل تخونه نربحنا نقول ني إثيوبيا ني إثرا فيدريشن مش إثيوبيا حوشنا نزبلوه نتيجة بهذا اللو قوانقوانا عربن أتنا قوانقوا زي كونه أتنا هايمانو زي كونه ناي ربحاتات زقددو بدأمبر كم زيز دقلت كايوس أي كونن نخبل يدلي زياد بنوصل زلو نزيحاتي زلو ريتو بنوصل خيل مساحتي زعباتي ريسيرش ريتو ها تغرد الله تسوي حتى اوكي حراي بس دحان اوكي دحان قال كوميونيكيشن صقمات علينا ناتي مسناي مردات مسات اوكي تخون صقم دحان يا تردي اكو تسوا جنب انت زي كونه كسغره خيليو مرفو خيليو ردو ايكونن توايلو بسبر كالي تاتونا قدي اخون ثانك يو اي ثينك حتى يقولنا نمغصال زاناي فيسبوك خنببادو نالوات كاي ترسع حزقا صناح ابزي انا ببالو حتى ناي ابزي بشات زمتت عقباي في الساعه عند وران ساعه الله مش بزياده انا مبرا حتى قانقا اب هنصت هاغراونت بفلاين ኤርትራ መልክትካ ትግርኛን ዓረብኛን በኸመይ ትገልጾ thank you بزيادة أنه راح حتى أنقى أب هنصت هاجر بفلاي إيرترا أمريكا تقرينيان عربا بخمي تقلصون دي زبد صبوق حتى أب هنصت هاجر كنقول كلنا إيرترا هاجر أو سمعت مفتار مالت تقرينيان عبر عربا ناي كلت
ሕብረተሰብ ዝውክላ እየን ዝብል ኣተሓሳስባ ኤርትራዊ ሃገራዊ መንነት ክትፈጥር ኣይትኽእልን ኢኻ ከምቲ ናይ አንተ ወዘቀረጥክዎ ከም መረዳእታ ናይ ዶክተር ኣሕመድ ዑመር ኪያር ክልተ ኮምፖነንትስ ኣለዋ ክርስትናን ምስልምናን እዩ ነዚአን ከዓ ብክልተ ቋንቋ ይውከላ ዝብል ፖለቲካዊ መርገት ሃገራዊ ኤርትራዊ መንነት ኣይሃንፅን እዩ ሃገራዊ ኤርትራዊ መንነት ዝህነፅ ብፖለቲካን ኢኮኖሚያዊ ማሕበራውን ፍትሕን እትገብሩ ኣካይዳ እዩ ስለዚ ንሕብረተሰብ ክልተ እንተመቂልካ how on earth ሃገራዊ ኤርትራዊ መንነት ሃንፅ ክልተ ሶሳይቲ ኣለዎ እንዳበልካ ክልተ ካልቸር ኣለዎ እንዳበልካ ስለዚ እቲ ቀንዲ ምናልባት ኣብ ኣገላልፃ ይርድኡ እዩ ገይረ ዝወሰድክዎ ትግርኛን ዓረብን as official language ክትወስዶ ከለካ ኣይትፀገም official language ከዓ ሓደ መንግስቲ ምስ ህዝቡ ዝጥቀመሉ ቋንቋ ማለት እዩ ኣብ ባይቱ ይኹን ኣብ ናይ ሚኒስትሪ ይኹን ኣብ ቤት ፍርዲ ይኹን ኣብ ገለ ይኹን ትግርኛን ዓረብ እንዳበለ ምኻድ ማለት እዩ ንዕኡ ዝኸውን ኢንስቲትዩሽን ከዓ ትፈጥር ብቁዋም እንተዳ ኣስፊርካዮ ስለዚ ዜሮ ዜሮ ናበይ ዝወስደካ እንተልካ ናብ ምትፍናን ፖላራይዚንግ እዩ እምበር ናብ ሓደ ሶሻል ኢንቴግሬሽን ኣይመርሓካን እዩ ሶሻል ኢንቴግሬሽን ማዕርነትን ክብርን ነፃነትን ሓልዩ ኣብ ሕብረተሰብ ኮሄዥን ክፈጥር ከሎ እዩ ፓኔል ብዛዕባ ናይ መንሽሙ ድሓን ካልእ መዓልቲ ካልእ ግዜ ክዛረብ ናይ ባዕናይ ተስፋይን alright okay John تا online لقى حتى ولا already وسيدكا تا زقربكا شرجريا نيرفت جزا ካልእ ግን ናይ ኣሰፋው ገብረ ኪዳን ኣላ ኣብቲ ተጻሒፋ ዘላ እንታይ ትብል ብእንግሊዝኛ እንድያ ተጻሒፋ ኣብ ዝኾነ ናይ ፖለቲካዊ ወይ ከዓ ሲቪክ በርጌሳዊ ውድብሲ ኣባልነት ኣለካ ዶ እትብል እሞ ካብኡ ዘለካ ተሞክሮ ኸ ተኣወንታውን ኣልታውን ከመይ ይመስል እያ ትብል Thank you. I don't know. أنا مزيجا قريبنا يزلنا زراخة بايكونن. منو مركب يقولوا؟ Personally أنا ناي منو دبليرة أبي organization نيرة. I don't know. من الوقت بخم أخذ ترجم على ودوي أنا politica نيرة جل نيرة كم زين نيرة سي مزيجا قريبنا يزلنا خصن تايزة أساسه. نالبات فوكس انتن نخون ابتي اسفاو ابتي ايشو صبو اينيروم زياده نكفحو تقريبا زلخو مستفلالي ملك اغمسن كغفحن صبويو لز زياده نكفحو قبل دليل انا بزح يتراين كم نتمي غني لي تحت اور بيرسونال شنغات اللوا جن تا ምናልባት እታ ካልኣይቲ ፓርትናታ ኣብ ዝገበርካዮ ተሳትፎ ኣብ ናይ ኤርትራ ኩነታት ዘለካ ትዕዝብቲ ተልዮ ክትቅፅላ ትኽእል ኢኻ otherwise if you want to stop it there let it stop there okay سعيبو قعدت زلو وسب ياسين عثمان Thank you داويت قرمسكال كم دما نقول لكم سلام كلايني عند برهان نايب حقي سبيح تنتنا كل عز الله بزحار ستاتيو hopefully بقد صار النت اب ديتيل ساعتي سبك كاتعلو تحطو كدرجة بكفيل تحاتيتها جن مالسي official language هلونا نايقدني سلازي official language نا إريترا انتاي تقونا حايش تبل تلاي أبع السويس دين قالها قرات اللوا قلت قامقاوي زيادة كما كم official language انتاي تقامان تسيبن سادساي اتي قامقا عرب
كم ويتي تقرينيا بهايمانوت ويتي حرب بسلمنا كريستنان تقول صدى لها ناب النسي أب هاجرات عرب لعلي 3-4 و 5 مليون زبون أمنت كريستنان كموين أسلام سجمنا يقان قازني عرب كم نايس لمنا غيرم يوم زوس دوا إدمي شحن 400 ناي رسول نايس لمنا قرآن ممسو تقان قانا عرب نايس لام دينيرو thank you زين بزيادة اعتبرنا thank you Thank you ياسين كمل لها الحمد لله تمام أبشر أول صبوتها قد حدوتها تخا حديثك مالت تقدمها انتايو